راديو إيرنا عزوز سلامتنا تقبلوا أبستفلالي كنعت عالم كوينكم نمدبات راديو إيرنا أتكتاتلو زخبركم سمعتنا نايلو مسلوس حدث أكمتي كل تشحين 19 فنوى راديو إيرنا كموترو بزينا يجمر فلما أرستاتو بريطانيا أبستخايدة شامبيون قدجب مشكلة عالم دقفت هجراويت كانت إيرترا تنايدوم ودون بريزيدنتن مكتل بريزيدنتن إكواتوريال غيني زوننن 25 مجايت مكاين بجرتا ب$34 مليون تشيطان حدا كاب أمونات عجبت نقص سالمان تقتلو هذه إذاعة إيرنا هنا إذاعة إيرنا الدولية علتها زينا بريطانيا أبستخايدة نايت إرجاع شامبيون قددم بشكلة عالم أبتهجر زركبو إيرتراوين نهجراويت كانت أمزر أي ودا قفزن أدمنبارو مس سبورت إيرترا قربزلو موجنات نريد إيرنا حبيروم شامبيون قددم بشكلة عالم زتفل عليك قددمات سريعو كعب إسران كلتن كساب إسران تشعتن مسكرميو تخايدو إيرترا أب إسران شوعتن كومودوما إسران تشعتن مسكرما أبستخايدة كلتا قددماتها تساتفا أبزي كاب يوركشاير تبقسة نايت إرجاع شامبيون قددم بشكلتا ولو كازنا بزعبللو كنتات أيرن تنبرة بانديران سئلتات تقدادم تنزحزو أمايت إيرتراوين نهاجراويت كانت بدمو كدقفو ترأيهم أبزن حدا سمون استخايدة شامبيون قددم بشكلة عالم هاجراويت كانت إيرترا نتقدادمتي مرهو قدوس ناتنائيل برهانة دانيئل تخلى هيمانوت مغسب دبساين أمانيئل قبرق زيابهيرن كتساتف مدب كوان تنبرا مرهو قدوس نا بريطانيا زئتو فيزا كركب زي مخالو أمانيئل قبرق زيابهير أب فولتا سبقانيا بزدقات أمو مودا كابز قددم كبخرو تقديدهم ود بريزيدنتن مكتل أبوون زخونة تيودور أبيانغ كان فيراري لامبورجينن كالإنزا مسلا زمنوين ناي مجايز مكاين بجرتاك شيئة أخبار حق سويسرلاند زوصن اللو مخنيات ببلشون ناس تطري جنزب تهجر كمالس بزي مخاليو واقعتن بجرتاس تشتاء مكاين 34.9 مليون بيتيحو اتجنزب أبتا مبرق أفريق أو يتهجر أمنا قبرسن ناي مدبات كوع المخانو أفنيا نايتنا جرتاتكال نأقل جلوزينا فرنسا حبيرو بريزيدنت تيودور أبيانغ نوغويما كابشعين 1979 ناتحيزو ن4 عمتات نإكواتوريال غيني زمرحة خوينو بوخرو هدو تيودور أبيانغ مانغدما نمتسا السلطان كركب كم مكتل بريزيدنت أبو خوينيو تشايمو يخون بر أبون ودن نايزان دادي كابزفريا حقرات سخونت إكواتوريال غيني ببلشونا متفقن زرقت هابت هاجرنيوم زخصصو تيودور أبيانغ نوغويما أب أفريقيا ننويح عمتات بسلطان كابزلو مرحتي أبكال أي درجايو زسراع بقدماي درجة السرعة عبسلطان 44 عمتات صنحة بريزيدنت كاميرون بول بيا خون كلو بريزيدنت كونغو برازافيل ديني ساسو نيجيسو نسالسان حموشن عمتات بسلطان بمصنحو سالسي سرعة بريزيدنت يوغندا يوري موسيفيني بسالسان سلستن عمتات رابعاي بريزيدنت جاد إدريس دبي بعسران 9 عمتات حموشاي بريزيدنت إيرترا إسياس أفورق قدما بعسران 8 عمتات شادوشاي تسرعو مالو إذن مرحتي أب سلطان نويح عمتات بمصنحهم تراي زي كونه سلطانهم نابدقوم نمسكار مدب كمزلومون باستفلالي وقنات إيزراب حدا كاب أمونات عجبت نقص سالمان مخانو استقلت ميجر جنرال عبد العزيز الفاقهم تقتلو أكتاتلا اتحدا كاب فوليات أبالات حلوة نقص سعود عرب أكت عقوين الله تلفزيون تهجر أبزم حلال في التوزينة جنرال أول كأوب أسقم استقتل كم مجلس حليفة زرزرو حبرتا أي هابتن انتخونا حيالو مع كنازين علم اتقتلت مسودون نقص سلمان وراس عرات محمد بن سلمان يتحز قلوها دحربقو سلطان كركب بمسرح زلو محمد بن سلمان تسألوتيوم نزبلوم سعودوين سبحبتي بوليتيكينياتاتن غازيتينياتاتن أمهدان فوليس الرحيتاتي كايد كم زلويو زوكاس زحلف عمت أب تركي أب زركب إمباس سعود عرب استقتل سعوداوي غازيتينيا جمال قشوقي يدو راس عرات سعود عرب محمد بن سلمان كم زلويو زترتر زخبركم سمعتنا زينا أبستفت الله هذه إذاعة إيرنا داقماي سلامتنا تقبلوا زخبركم سمعتنا أسعبنا صلال كم حبرات منقستات أمريكا زل أخلنا صحف كنا أربالكم هنا مكتالكم نعدم زي راديو إيرنا دمس راديو إيرنا
ኣንጻር ሞያኻን ህዝብኻን ምቅላስ ድርብ ገበንዩ ኣብ ምዕራባዊ ዓለም ሞያ ጋዜጠኝነት ኣብ ሕብረተሰብን መንግስትን ብዘለዎ ልዑል ጽልዋን ኣበርክቶን ማዕረቶም ኣካላት መንግስቲ ማለት ሓጋጊ ፈጻሚ ፈራዲ ኣካላት ዝቁጸር ኣብ መሰል ሰብ ዝኽበረሉ ዲሞክራሲያዊ ስርዓት ዘለዎን ሃገራት ጋዜጠኛ ብመንገድቲ ልሙድ መራኸቢ ብዙሃን ማለት ሬድዮ ቴሌቪዥን ጋዜጣ ኣቢሉ ንሕብረተሰብ ዝጠቅም ሚዛኑ ዝሓለወን ዝተረጋገጸን እዋናዊ ሓበሬታ ኣስተምህሮ መዘናግዒ መደባት ስለ ዘበርክት ሞይኡ ክብረትን ሚዛንን ኣለዎ በንጻሩ ኣብ ውልቀ መለኽቲ ስርዓታት ጋዜጠኛ ንብልሹ ምምሕዳር ስለ ዘቃልዕ ንውፅዕ ህዝቢ ስለ ዝጣበቕ ዝተሓብአ ምስጢር ፍሒሩ ስለ ዘውፅእ ይህደንን ንስቓይን ሞትን ይፍረድ ስለ ዝኾነ ሞያ ጋዜጠኝነት ኣብ ምልካውያን ስርዓታት እቲ ዝኸበደን ሓደገኛን ዕማምዮ ይኹን እምበር ኣብ ክንዲ ብገንዘብን ካልእ ግዝያዊ ረብሓን ተዓሻሾምን ንሞት ፈሪሖምን ስነ ምግባር ጋዜጠኝነት ዘራኸሱን መሳርሒ መልእኽቲ ስርዓታት ዝኾኑን ንሓቅን ፍትሕን ዝውፈዩ ግንባሮም ንዓረር ዝህቡ ጋዜጠኛታት ብዙሓት እዮም ኣብ ትሕቲ ምምሕዳር ምልካዊ ስርዓት ግደፍ ቅንጣብ ጩራ ናጽነት ሰብኣዊ መሰልን ሓሳብካ ብናጻ ምግላጽን ናይ ብሕቲ መራኸቢ ብዙሃን ስለ ዘየለን ህዝቢ ኤርትራ ሓቂ ክፈልጥን እዋናዊ ሓበሬታ ክረክብን ዝተሓረመዩ ውልቀ መላኺ ስርዓት ግደፍ ነተን ዝርከበን ባዕሉ ቢሕትዎን ዘሎ መራኸቢ ብዙሃን ንፖለቲካዊ ዕላማታቱን ዕድመ ስልጣኑ ብዘርብሕን ንህዝቢ ኤርትራን ዓለምን የታልል ይሕሱ ይምሕልን ዘይትግበር መብጻዕታት ይድርድርን ስርዓት ግደፍ ኣብ ምዕፋን ሓበሬታን ምብሓት መራኸቢ ብዙሃንን ከይተወሰነ ሚልዮናት ዶላራት ንብረት ህዝቢ ኤርትራ ነጊፉ ብዘይካ ውልቃዊ ረብሓ መቕሽሽን ገንዘብን ምቕዳም ስነ ምግባር ጋዜጠኝነት ዝረግጹ ጠላማት ኤርትራውያንን ገለገለ ወጻእተኛታትን ዓሲቡ ሰማይን መሬትን ኣብ ዘጣብቕ ወፈራ ሓሶታትን መናውራታትን ንምክያድ ተጸሚዱሎ እቲ ኣብ መራኸቢ ብዙሃን ስርዓት ግደፍን ብላዕለዎት ሓለፍቲ ግደፍን ዝዝርጋሕ መደባት ግን ኣብ ተራ ሓሶትን ጸለመን ጥራይ ዝሕጸር ኣይኮነን ብቐንዱ ኣብ ልዕሊ ህዝቢ ኤርትራ ክቱር ንዕቀት ምርኣይን ብሕሰም ህዝቢ ኤርትራ ምሕጫጭን ዘድሃበዩ ንኣብነት ሰማዊት ሚኒስተር ፍትሒ ስርዓት ግደፍ ፎዚ ሓሽም ኣብ ሕቡራት መንግስታት ኣሜሪካ ኣብ ንደገፍቲ እቲ ስርዓት ብሓልዋ ፖሊስ ተሰንያ ተካይዶ ኣብ ዘላ ኣኼባታት ህዝቢ ኤርትራ ሓበሬታ ኣየድልዮን እዩ ክትብል ገሊጻ ኣብ መዋእል ውልቀ መላኺ ስርዓት ግደፍ ንህዝቢ ዘገልግልን ሓቂ ዘንጸባርቕን መራኸቢ ብዙሃን ስለ ዘየለ ህዝቢ ኤርትራ ነቲ ንግደፍ ዝቆጻጸረን ሓሶት ዝድራረን ድምፂ ሓፋሽ ጋዜጣ ሓዳስ ኤርትራን ቲቪኤርን ጥራሕዩ ኣእዛኑ ዝጸምምን ኣዒንቱ ዝዓውርን ሎሚ ኣብ ዝበዝሐ ክፋላት ዓለም ዝርጋሐ ኢንተርነትን ኤሌክትሪክን ኣስፋሕፊሑ ስለ ዘሎ ኣብ ዓለምን ከባቢኻን እንታይ ይፍጸም ኣሎ እዋናዊ ሓበሬታ ክትረክብን ሓቂ ከተረጋግጽን ቀሊል እዩ ህዝቢ ኤርትራ ግን ኣገልግሎት ኢንተርነትን ኤሌክትሪክን ከይረክብ ካብ ዓለም ክንጸልን ሓሳቡ ብነጻ ከይገልጽን ብስርዓት ግደፍ ስለ ዝተፈርደ ኣብ ጸልማት እዩ ዝነብር ዘሎ ውልቀ መላኺ ስርዓት ግደፍ ነቲ ኣብ ስደት ዝነብር ህዝብናን ማሕበረሰብ ዓለምን ንኸደናግርን ካድራቱ ካብ ኤርትራ እናዋፈረ ኣብተን ብስም ኤምባሲ ሃብቲ ኤርትራ ዝወረለንን ዝሕብኣለንን ሃገራት ጃፓን ደቡብ ሱዳን ስዑዲ ዓረብ ኬንያ ቻይና ዓባይ ብሪጣንያ ዝኣመሰለ ሃገራት ድማ እቲ ስርዓት ዝምውለንን ዘቀናብረንን ኣብ ፌስቡክ ትዊተርን ዩቲዩብን ብኣሽሓጢ ኣቀራርባ ንስርዓት ግደፍ ዝውድስ መደብ ምስርካሕዩ ኣብ ኤርትራ ቃንዛን ሓጎስን ህዝቦም ከየንጸባርቑ ብውልቀ መላኺ ስርዓት ግደፍ ዕድል ስለ ዝሰኣኑ እምበር ተስፋ ዘለዎምን ምዑታትን ጋዜጠኛታት ብዙሓት እዮም ንኣብነት እቶም ኣሰናዳእትን ኣባላትን ናይተን ኣብ ናጻ ኤርትራ ክፈርያ ዝጀመራ ናይ ብሕቲ ጋዜጣታት ንስለ ሓቅን ፍትሕን ብርዕታቶም ስለ ዝመዘዙ ኣብ 2001 ግዳይ ማእሰርትን ሞትን ህግደፍ ኮይኖም እዮም ሕመረት ጽሑፈይ ነቶም ኣብ ጎድኒ ስርዓት ግደፍ ኮይኖም ንሓቀኛ ሞያ ጋዜጠኝነት ዘፍኩሱ ነቲ ብውልቀ መላኺ ስርዓት ግደፍ ኣብ ልዕሊ ህዝቢ ኤርትራ ዝወርድ ዘሎ ግፍዕታት ዝኸሓዱን ነቲ ንመሰሉን ክብሩን ዝቃለስ ዘሎ ኤርትራዊ ዘነኣእሱን ስነ ምግባሮም ዝጸይቑን ስም ጋዜጠኛታት ዘለዎም ብተግባር ግን ካብ ሞያ ጋዜጠኝነት ዝረሓቑ ዓገብ ንምባል እዩ ነቶም ኣብ ሓንጎል ውልቀ መላኺ ኢሳያስ ኣትዮም ጨካም ፖሊስታት ግደፍ ዘተግብሩን ሕሰም ህዝብና ዘጋድዱን ብዛዕባ ጽባሕ ዘይሓስቡ ጋዜጠኛታትን ካልኦት ስነ ጥበባውያንን ስለ ዘለዉ ሕልና ከገብሩን ኣብ ጎድኒ ውፅእ ህዝቦም ደው ክብሉን ንምስኻር እዩ ሬድዮ ኤረና
ናጻ ድምፂ ኤርትራውያን እቶም ሓላፍነቶም ረሲዖምን ብጥቕሚ ዓዊሮምን እታ ውልቀ መላኺ ስርዓት ግደፍ ወትሮ ክሰርቕን ካብ ሓቂ ክሃድምን ዝጥቀመላ ሓረግ ካብ ገድሊ ዝተወርሰ ባህሊ ብዙሕ ምስራሕ እምበር ብዙሕ ምዝራብ ኣይለመድናን ትብል ስነ ሓሳብ ዝደጋግሙ ጋዜጠኛታትን ጨለታት ካድራትን ስርዓት ግደፍ መሰረታዊ ሰብኣዊ መሰል ገይሱ ንህዝቢ ኤርትራ ዝኾነ ሓበሬታ ሓሪሙ ከም ዘሎ ዝተሰወሮም ኣይመስለንን። ኣብዚ እዋን እዚ ኣብ ውሽጥን ወፃእን ዝነብር ህዝብና በብዝጥዕሞ ኣገባብ ሕጊ ንገስ ምልኪ ፍረስ ኢሉ ኣንጻር ምልካዊ ምሕደራ ስርዓት ግደፍ ተቃውሞ ዘስምዕ ዘሎ ንሕና ስራሕና ብኪርና ነቶም ስራሕ ዘይብሎም ኣይንምልስን ኢና ምባል ድማ መርገም ናይቶም ካብ 2001 ጀሚሮም ብዘይ ፍርዲ ተኣሲሮም ዘለዉ ጋዜጠኛታት ኣብ ማእከላይ ባሕሪ ዝጥሕሉ ብነጋዶ ሰብ ዝሕረዱን ኣብ ዕቤተ ማእሰርቲ ግደፍ ዝበልዩን ዘለዉ ኤርትራውያን ፈርዶም እዩ። ስም ጋዜጠኛ ለቢሶም ኣሰር ናይቲ ኣይከሰርናን እዞም መንእስያት ናብ ሊብያ እንታይ ክገብሩ ኸይዶም ኤርትራን ኢትዮጵያን ክልተ ሃገራት የን ኢሉ ዝሓስብ እንተሎ ታሪክ ዘይፈልጥ እዩ ስንኩላን ሓንቂቖም ኢሉ ብሕሰም ህዝቢ ኤርትራ ዘባጩ ምልካዊ ኢሳያስ ምኽታሎም ድማ ዘሕዝን እዩ። ስርዓት ግደፍ ስም ህዝቢ ኤርትራ እናልዓለዩ ዓለም ኣብ ልዕሊ ህዝብና ቀጣዊ ገበን ከም ዝፈጸመ ዝልፍልፍ ኣብዚ እዋን ዝግን ውልቀ መላኺ ስርዓት ግደፍ እዩ ኣብ ልዕሊ ህዝቢ ኤርትራ ጠልመትን ጭካነን ዝፍጽም ዘሎ እምበር ማሕበረሰብ ዓለም ወይ ካልእ ግዳማዊ ሓይሊ ይኮነን። ህዝቢ ኤርትራ ኣብ ጉዳይ ሃገሩን ምውሳን ዕድሉን ዝኾነ ተራ ዘይብሉ በናይ ኣገባቢኡ ብማሕበረሰብ ዓለም ወይ ግዳማዊ ጸለመን ክስን ክቐርበሉ ኣብ ክንዲ እቲ ፍርቂ ካብ ብስ ህዝቢ ኤርትራ ናብ ስደት ተበታቲኑ ዘሎ ኣብ ሃገራዊ ኣገልግሎት ተቆሪኑ ዘሎ መንእሰይ ብዘይ ፍርዲ ተኣሲሩ ኣብ ትሕቲ መሬት ንዓመታት ዝሳቐ ዘሎ ኤርትራዊ ፍትሒ ክረክብ ምምጓት ብስም ህዝቢ ኤርትራ ምሽቃጥ ነውሪ እዩ። ህዝቢ ኤርትራን ስርዓት ግደፍን ክልተ ዝተነጻጸሉ ጉዳያት እዮም። ህግደፍ ድማ ወካል ህዝቢ ኤርትራ ኣይኮነን። ምኽንያቱ ጠንቅሞት፣ ጥሜት፣ ስደት፣ ምብታን ስድራ ቤታት፣ ሕማምን ምካስ ሰብኣዊ መሰላትን ኮይኑ ዘሎ ስርዓት ግደፍ ብዛዕባ ህዝቢ ኤርትራ ክዛረብን ክሕልቕን ሞራላዊ ሓላፍነት የብሉን። ቀዳሞት ኣብ ዓይንኻ ዘሎ በሰር ከይኣለኻ ኣብ ዓይኒ ካልኦት ዘሎ በሰር ከተውፅእ ኣይከኣልን እዩ ከም ዝበልዎ ህግደፍ ብጥሮተኛታት ኣዘዝቲ ሰራዊትን ሓደ ሓደ ምሁራትን ኢትዮጵያ ታሪኽ ይጥምዘዝ ኣሎ ኢሉ ኣብራቱ ከጎልብብ ልዕልቲ ብሓደ ሓደ ኢትዮጵያውያን ዝግበር ዘሎ ዘየለ ታሪኽ ምጥምዛዝን ምዝላልን ስርዓት ግደፍ ብስም ህዝቢ ኤርትራ ዝፈጥሮ ዘሎ ገበን ይዓቢ። ስርዓት ግደፍ ኮነ ኢሉ ኣብ ኤርትራ ዘየለ ኩንነት ክፈጥር ከይደቀሰ ዝሓድር ብብዙሕ ገበን ዘሕተት እዩ። ንኣብነት ፍትሒ ንገሲሎም ንመሰሎም ዝተጣብቆ ኤርትራውያን ዕሱባት ወያነን ኣሜሪካን ጀሃድን ኢሉ ኣብ ትሕቲ መሬት የስፍሮም። ንምሩኻት ኩናት ኣብ ማእከላይ ባሕሪ ዝጥሕሉ ኣብ ከባቢና ኣብ ማዓስከር ስደተኛታት ከርፋሕ ናብራ ዘሕልፉ ኤርትራውያን ዝኽሕድ ካልእ እዋን ድማ ጸጊቦም ኢሉ ዘጸልም ስርዓት ግደፍ እምበኣር ጥሮታ ዝወፁ ጀነራላት ኢትዮጵያ ዝበልዎ ይኮነን። እቶም ንባዕሎም ጮማ እናጎመዱ ዊስኪ እናጨለጡ ንምስኪን ኢትዮጵያ ናብ ሓውስ ጠበሱ ንህዝቢ ኤርትራ ዝጨፍጨፉን ንብረቱ ዘዕነውን ካብ ታሪኽ ዘይተማሃሩ ኢትዮጵያውያን ኣብ ጥቓ መቐብሮም ኮይኖም ዘይጭበጥ ሕልሚ በጭቕ እንተበሉ ዘገርም ኣይኮነን። እቲ ዘሕዝን እቲ ቅልውላዊ መንነት ብዘንቀሎ ብሕዱር ሕማም ዝሳቐ ዘሎን ኣብ ልዕሊ ህዝቢ ኤርትራ ተሃኑ ዘውፅእ ዘሎ ውልቀ መላኺ ኢሳያስ ብምቁር ቃላት ወኪል ህዝቢ ኤርትራየ እናበለ ንህዝቢ ኤርትራን መንነቱን የጥፍእ ምህላውን ካብ ኤርትራውያን ደገፍቲ ምርካቡን እዩ። ጋዜጠኛታት መሳርሒ ውልቀ ሰባትን ኣብ ምጭፍጫፍ ህዝብና ብቐጥታ ይኹን ብተዘዋወሪ ሚኒስተር ዜና ኣቶ የማነ ግብረ መስቀል ኣማኻሪ ውልቀ መላኺ ኢሳያስ የማነ ማንክ ክኾኑ ይግብኦምን ነቲ ስርዓት ግደፍ ኣብ ልዕሊ ህዝቢ ኤርትራ ዘካይዶ ዘሎ ዘይእውጅ ስነ ኣእምራዊ ኩናት ንምዕዋት ኣብ ሓንጎል ሰብ ዘሎ ኣተሓሳስባ ክስዕሮን ከተዳኽሞን ነብሱ ከም ዘትሕት ከም ዝህውትት ክብርታቱ ከም ዝብከል ክትገብሮለካ ዝብል ፍልስፍና ከነተግብር የብልናን። ኤርትራውያን ጋዜጠኛታትን ስነ ጥበባውያንን ኣስተውዕሎ ኣብዚ ህዝቢ ኤርትራ ብሕሰም ተኻይቡ ዝነብረሉ ዘሎ ጽንኩር እዋን ጸግዕኹም ክእለትኩምን ብርዕኹምን ነቲ ጽባሕን ድሕሪ ጽባሕን ንሓዋሩ ዝነብር ህዝብኹምን ሃገርኩምን እሙናትን ውፍያትን ኮይንኩም ኣለናካ ክትብልዎ እምበር ናብ ኤርትራ መገሽ ወረቐት ከይትኸልከሉ ኣብ ኤርትራ ዘሎ ገዛኹም ከይውረሰኩም ኢልኩም
ምስቲ ዘይነብርን ጽባሕ ዝሓልፍን ውልቀ መላኺ ሕጊ ኣልቦን ብልሹ ስርዓትን ህግደፍ ክትምጉሱን ክትውድሱን ጥልመትን ዘይሞያዊ ስነ ምግባርን ተጣዒስካ ዘይምለስን ኣጽያፍ ተግባር እዩ። إرنا هنا إذاعة إرنا الدولية. ጨና ኣዳም ኣብ ራድዮ ኤረና ጋዜጣታት ብሕቲ ንግዚኡ ተኣኪደን ሚኒስትሪ ዜና ዝሓለፈ ተመክሮ ገምጊሙ ሓድሽ ፍቓድ ክህብ እዩ። ጋዜጣታት ብሕቲ ሕጊ ሃገርን ሕጊ ፕረስን ብምፅራረምን ብሕጊ ንክሰርሓ ንዝተዋህበን ተደጋጋሚ መዘኻኸርን ዕድልን ብምንጻገን ካብ ሎሚ 18 መስከረም 2001 ጀሚረን ንግዚኡ ደው ንኽብላ መንግስቲ ኤርትራ ወሲኑሎ። ስዒድሲ ብዛዕባ ናይ ኤርትራ ዝነበሮ መጻኢ ቡሩህ ዝኾነ መጻኢ ብክልተ መገዲ ክብርዋ ክልተ ሓደ ብጽሑፋት መልክዕ ማለት እዩ መዝገበ ቃላት ዓረብ ትግርኛ እንግሊዝኛ ብሰለስቲኡ ቋንቋ ዝሓዘ ኣጻፊፉ ወዲእዎ ዝነበረ እዩ ኣዳልዩ ማለት እዩ ሰባት ከም ዘዳልው ገይሩ ኣዳልዩ ወዲእዎ ነይሩ ንሱ ኣይተሓተመን ዝዓበየ ነገር ግን እንታይ እዩ ዝብል ነይሩ መስለኪ ናይ ብሕቲ ቴሌቪዥን ብዓረብን ትግርኛን እንግሊዝኛን ትፍኑ ክተክል ራእይ ነይርዎ ሓሳብ ነይርዎ ጋዜጣታት ብሕቲ ሕጊ ሃገርን ሕጊ ፕረስን ብምፅራረምን ብሕጊ ንክሰርሓ ንዝተዋህበን ተደጋጋሚ መዘኻኸርን ዕድልን ብምንጻገን ካብ ሎሚ 18 መስከረም 2001 ጀሚረን ንግዚኡ ደው ንኽብላ መንግስቲ ኤርትራ ወሲኑሎ። እቲ ሚኒስትሪ ዜና ትፈልጦ ኢኻ ንስም ዘሎ ሓዳስ ኤርትራ ተወፅኦስ ከምኡ መንግስቲ ከም ዝገብራሎ ዲጋ ገብራሎ ስኻ ገንስቲ ናይቲ መትከል ናይቲ ናፃ ፕረስ ናይቲ ሽም ምሕናስ ህዝቢ ዝብሎ ዘሎ ፕሮፓጋንዳ ይኮነን ንወፅእ ነርና ህዝቢ ግን መብዛሕትኡ ጽሑፍ ክገርመኪ ኢዲት ዳኣይ ማቴዎስ ዝገብር ነርና ህዝቢ ጽሑፍ እዩ ዝበጽ ብዘካርስ አንቀጽ ናይ ህዝቢ ሕቶታት እዩ ዝመጽእ ነይሩ ፖስታ ከፊቱ ልክዕ ብጣዕሚ ወንጢዩ ነይሩ ማቴዎስ ፖስታ ምስ ከፈታ ልክዕ ፖስታ ባር ፖስታ ኮይኑ ይዘንብቦ ኣይረሕቕን እያ ኣልባ ወይ ፖስታ ኮይኑ ይዘንብቦ ወይ ፓልም ኣብ ኣሎ ሕጂ ካብተን ከባቢ ይረሕቕን እዩ ምእንቲ ታሃንቲ ገለ መጺእ ኣሎ እዩ ድብል ጋዜጣታት ብሕቲ ሕጊ ሃገርን ሕጊ ፕረስን ብምፅራረምን ብሕጊ ንክሰርሓ ንዝተዋህበን ተደጋጋሚ መዘኻኸርን ዕድልን ብምንጻገን ካብ ሎሚ 18 መስከረም 2001 ጀሚረን ንግዚኡ ደው ንኽብላ መንግስቲ ኤርትራ ወሲኑሎ። يوسف ብጣዕሚ ውፉይ ልዙብ ብዙሕ ሰማዒ ውሑድ ተዛራቢ ከምኡውን ሪፍሌክቲቭ ማለት ሪስፔክትፉል እዩ ማለት ሰብ የኽብር ኩሉ ሰብ እወ ግን ሪፍሌክቲቭ ማለት ህንድድ ኢሉ ተዛረበ ነበረን ዩሱፍ ኣኼባ ኩሉ ሰብ ምስ ተዛረበ ሓንቲ ዘረባ ክዛረብ ከሎ ኢንፍሉዌንሻል ነይሩ ማለት ብጣዕሚ ጸላዊ ነይሩ ኣተሓሳስብኡ ምቕቡል ነይሩ ከምኡ ድማ ፌር ነይሩ ማለት ፍትሓዊ ነይሩ ኩሉ ግዜ ካልእ ዩሱፍ መጽሓፍቲ ብጣዕሚ ምንባብ ትፈቱ ኩሉ ግዜ ምስ መጽሓፍ ኢኻ ትረኽቦ ዩሱፍ ማለት እዩ ጋዜጣታት ብሕቲ ሕጊ ሃገርን ሕጊ ፕረስን ብምፅራረምን ብሕጊ ንክሰርሓ ንዝተዋህበን ተደጋጋሚ መዘኻኸርን ዕድልን ብምንጻገን ካብ ሎሚ 18 መስከረም 2001 ጀሚረን ንግዚኡ ደው ንኽብላ መንግስቲ ኤርትራ ወሲኑሎ።
ጋዜጣታት ብሕቲ ሕጊ ሃገርን ሕጊ ፕረስን ብምጽራረን ከምኡን ብሕጊ ንኽሰርሓ ንዝተዋህበን ተደጋጋሚ መዘኻኸርን ዕድልን ብምንጻግን ካብ ትማሊ 18 መስከረም 2001 ጀሚረን ንግዚኡ ደው ክብላ መንግስቲ ኤርትራ ወሲኑ ረቡዕ 19 መስከረም 2001 ጋዜጣ ሓዳስ ኤርትራ መበል 11 ዓመት ቁጥሪ 13 እዚ ረቡዕ 19 መስከረም 2001 ኣብ ጋዜጣ ሓዳስ ኤርትራ ብመንግስቲ ኤርትራ ዝወፀ ንምዕፃው ናይ ብሕቲ ጋዜጣታት ዝተዋህበ መግለፂ እዩ። እቲ መግለፂ ጋዜጣታት ብሕቲ ንግዚኡ ተኣጊደን ዝብል እዩ። እነሆ 18 ዓመታት ሓሊፉ እተን ዝተዓፅዋ ይኹና ሓደስቲ ናይ ብሕቲ ጋዜጣታት ፍቓድ ካብ ዘይረኽባን ከካብ ዝጸንሕዎን ቤቶምን ተለቒሞም ዝተወስዱ ኣካየድተንን ኣባላተንን ከምኡን ኣብተን ጋዜጣታት ዝጽሕፉ ዝነበሩ ጋዜጠኛታት ድማ ብዘይፍርዳውን ሕጋውን መስርሕ ኣበይን ከመይን ኣለዉ ሃለዋቶም ኣብ ዘይፍለጠሉ ኣብ ቤት ማእሰርቲ ካብ ዝዳጎኑ ክሳብ ሎሚ ድማ ንስድራ ቤቶም ብዛዕባ ሃለዋቶም ዝኾነ ይኹን ሓበሬታ ኣይተዋህበን ቤት ፍርዲ እውን ቀሪቦም ኣይፈልጡን። እቶም ድሕሪ ምዕፃው እተን ጋዜጣታት ዝነበራ ሒደት መዓልታት ናይ ማእሰርቲ ዝተወስዱ ጋዜጠኛታት እዞም ዝስዕብዮም መድሃኒ ሃይሌ፣ ፍሳሐየ ዮሐንስ፣ ጆሽዋ ስዩም ፀሐዬ፣ ኣማኒኤል ኣስራት፣ ዳዊት ይስሐቅ፣ እድሪስ ኣባዓሬ፣ ዳዊት ሃብተ ሚካኤል፣ ስዒድ ዓብደልቃድር፣ ዩሱፍ መሐመድ ዓሊ፣ ማቴዎስ ሃብተኣብ፣ ሳህለ ፀገዝኣብ ወዲ ኢታይን ተመስገን ገብረ የሱስን እዮም። إرنا هنا إذاعة إرنا الدولية. كبرات خاتلتنا ردي إرنا نوخلومتهم ኣብ 2001 ንማእሰርቲ ዝተወስዱ ጋዜጠኛታት ንምዝካር ሒዛቶ ብዘላ መደብ ኣብ ዝሓለፉ መደባትና ንጋዜጠኛታት ኣማኒኤል ኣስራት፣ መድሃኒ ሃይሌ፣ ተመስገን ገብረ የሱስ፣ ስዩም ፀሐዬ፣ ዳዊት ይስሐቅ፣ ፍሳሐየ ዮሐንስ፣ ጆሽዋን ዳዊት ሃብተ ሚካኤልን ዝምልከት ትሕዝቶታት ኣብ ክልተ መደባት ኣቅሪባ ነይራ። ኣብዚ ናይ ሎሚ ትሕዝቶ ድማ ንጋዜጠኛታት ስዒድ ዓብደልቃድር፣ ማቴዎስ ሃብተኣብን ዩሱፍ መሐመድ ዓልን ዝምልከት ትሕዝቶ ሒዝና ቀሪብና ኣለና። ክሳብ ፍጻመ መደብ ክትከታተሉ ብክብሪ ንዕድመኩም። ምስኹም ዘለኹ ወይኒ ሱሌማኒ። ሬድዮ ኤረና ናጻ ድምፂ ኤርትራውያን ኣብ 1973 ካብ ኣቦኡ ዓብደልቃድር ኣሕሚዱ ኣዲኡ ኣሚና ኣሕመድ መሐመድ ኣብ ገዛ ባንዳ ጥልያን ኣስመራ ዝተወልደ ኣሰናዳኢ ጋዜጣ ኣድማስ ዳሓር ሓዳስ ኣድማስ ስዒድ ዓብደልቃድር ናይ መባእታ ደረጃ ትምህርቱ ኣብ ቤት ትምህርቲ ፊንላንድ ሚስዮኒ ተማሂሩ። ሽዑ ብዝነበረ ናይ 6ይ ክፍሊ ሓፈሻዊ መምዘኒ ብቕዓት ፈተና ሙሉእ ነጥቢ ብምምጻእ ኣብ ቤት ትምህርቲ ሓላይ ናይ ማእከላይ ደረጃ ትምህርቱ ቀፂሉ። ኣብዚ እውን ኣብቲ ናይ ካልኣይ ደረጃ ትምህርቲ ምእተዊ ዝወሃብ ዝነበረ ሓፈሻዊ ምርምራ ዝለዓለ ነጥቢ ስለ ዝረኸበ ምስቶም ብነጥቦም ዝኣትዉ ዝነበሩ ቤት ትምህርቲ ሳንታኣና ናይ ሎሚ ሰማዕታት ኣትዩ ትምህርቲ ወድአ። ኣብ ዓመት 1994 ኣብ ዩኒቨርሲቲ ኣስመራ ላዕለዋይ ደረጃ ትምህርቱ ኣብ ዓውዲ ስነ ቁጠባ ዝቐጸለ ስዒድ ነተን ቀዳሞት 3 ዓመታት ምስ ተማህረን ትምህርቲ ቋሪጹ ኣብ ምሕጋዝ ስድርኡ ተጸሚዱ። ብሎም ጽባሕ ኩነታት ከይጣዕመ ምስ ተረፈ ብቐንዱ ድማ መወዳእቱ እውን ኣብ ቤት ማእሰርቲ ስለ ዝተዳጎነ ዳግም ተመሊሱ ትምህርቱ ክዛዝም ኣይከኣለን። ብወርሒ ጥቅምቲ 2000 ስዒድ ሃገራዊ ኣገልግሎት ንምፍጻም ናብ መደበር ታዕሊም ሳዋ ወሪዱ ብዝተገብረሉ ሕክምናዊ ምርመራ ብምኽንያት ጸገም ዓይኒ ንውትድርና ዘይበቁዕ ማለት ኣንፊት ተባሂሉ ኣገልግሎቱ ኣብ ሚኒስትሪ ዜና ኣብ ጋዜጣ ሓዳስ ኤርትራ ተመዲቡ ይሰርሕ ነይሩ። ስዒድ ከም ኣካል ሃገራዊ ኣገልግሎት ኣብ ጋዜጣ ሓዳስ ኤርትራ እናሰርሐን ከለዩ ነታ ዘሰናዳኣ ጋዜጣ ሓዳስ ኣድማስ እውን ዘዳልዋ ነይሩ። ብዘይካዝ እውን ኣካያዲ ስራሕታ ብስድራ ቤቱ እትውነን ቤት ማሕተም ዩኒቨርሳል እውን ኮይኑ ይዓይ ነይሩ። ነዊሕ ዝጠመተ ራእይ ዝነበሮ ሰብ ተባሂሉ ዝግለጽ ስዒድ ዓብደልቃድር ረፋድ ሰንበት 23 መስከረም 2001 ከባቢ ሰዓት 10 ቅድመ ቀትሪ ኣቢሉ ካብታ ኣብ ናቕፋ ሃውስ እትርከብ ቤት ጽሕፈቱ ብኣባላት ጸጥታ ምስ ተወስደ ክሳብ ለይቲ ሎሚ ንኩነታት ህላውኡ ብዝምልከት ብወግዒ ዝተገልጸ ሓበሬታ የልቦን።
ጋዜጣታት ብሕቲ ሕጊ ሃገርን ሕጊ ፕረስን ብምትፈራረምን ብሕጊ ንክሰርሓን ዝተዋህበን ተደጋጋሚ መዘኻኸርን ዕድልን ብምንጻገን ካብ ሎሚ 18 መስከረም 2001 ጀሚረን ንግዚኡ ደው ንኽብላ መንግስቲ ኤርትራ ወሲኑ ኣሎ። ቀሺ ዮናስ ወልደ ሩፋኤል ይበሃል። ኣብ ሃገረ ስዊድን ኡሚዮ ኣብ ዝተባሃለት ከተማ እነብር። ኣቐዲመ ምስ ስዒድ ዓብደልቃድር ኣሕሚዱ ኣብ ትሕቲኡ ኮይነ ኣብ ጋዜጣ ሓዳስ ኣድማስ ከም ኣዳላዊ ዓምዲ ማሕበራዊ ህይወት ኮይነ ይሰርሕ ስለ ዝነበርኩ ንስዒድ ብቐረባ ኣብቲ ስራሕ ይፈልጦ ማለት እዩ። እቲ ብዛዕባኡ ዘለኒ ዝኽሪ ስዒድ ከም ሰብ ከመይ ዓይነት ሰብ ነይሩ ወይ ተኸሲርናዮ ዘለና ዝበሃል ኣብ ቤት ማእሰርቲ ግዚኡ ዘሕልፎ ዘሎ ከመይ ዝኣመሰለ ሰብ ከም ዝነበረ ቁሩብ መረዳእታ ክህብ ይኽእል ስዒድ ከም ኣቦ ገይረ ክምስሎ ይኽእል ከምኡ ከዓ ደስ ይብለኒ። ንምንታይ ኣቦ ዝብል ዘለኹ ንኩላትና እቶም ኣብኡ ንሰርሕ ዝነበርና ዝርኤና ዝነበረ ሓልዮት ማለት እዩ። ኣብ ዝሓለፈ ግዜ መሊአ ሰዲድዮ ነይረ ናብ ገለ ኣሕዋት ስዒድ ኣብቲ ናይ መመረቕታይ ናተይ ዩኒቨርሲቲ ዝወዳእኩሉ ግዜ ክምረቕ ከለኹሲ ንመመረቒ ክዳን ዝኾነኒ ህያብ ዝሃበኒ ፍጹም ክርስዖ ኣይክእልኒ። እዚ ከዓ ከም ሓደ ኣቦ ኣያ ለጋስ ሰብ ከም ዝነበረ የርእየካ ማለት እዩ። ኩሉ ግዜ ፍሽኽታ ካብ ገጹ ኣይፍለዮን ነይሩ ስዒድ። ግዜ ጾም ሮመዳን ጾም ኣብ ዝነበረሉ ግዜ ስዒድ ጾም እዩ ነይሩ። ኣነ ካብ ትምህርቲ ፀኒሐ ኣብ ከተማ ተራኺብናስ ናይ ግድን ከም ዝሓካሎ ንገለ ኢሉ ሕጂ ኣንታ ስዒድ ሕጂ ጾም ኢኻ ዘለካ ኣነ በይነይ ክበልዕካ ፅቡቅ ኣይኮነን ገለ ኖ ኢሉ ኣብዩ። ብጣዕሚ ኣዝዩ ለጋስ ዝነበረ ሰብ እዩ ነይሩ። ስለዚ ክሳዕ ክንዱ ንነፍሱ ገዲፉ ንካልኦት ዝሓሊ ምንባሩ ስዒድ ፅቡቅ ገይረ ዝክሮ ክጠቕሶ ስለ ዘለና ክጠቕሶ ኣብዚ ካብ ናይ ካልኦት ጋዜጣ ናይ ብሕቲ እቶም ዝበዝሐ ደሞዝ ንኸፍር ዝነበርና ናይ ኣድማስ ጋዜጠኛታት ኢና ሓዳስ ኣድማስ። እዚ ከዓ እታ ጋዜጣ ልዕልትን ካልኦት ጋዜጣ ኣታው ረኺባ ኮይና ዘይኮነስ ንዓና ንምትብባዕ ኢሉ ዝገብሮ ዝነበረ እዩ ስዒድ። ስለዚ ስዒድ ዘለኒ መዘከርታ ነዚ ይመስል ብጣዕሚ ርህሩህ ሰብ ነይሩ። ኣቦ ኣያ ኢለ ጥራይ ክገልፆ ዝኽእል ማለት እዩ። ካብቲ እዋን ክሳብ ሕጂ 18 ዓመት ኮይኑ እንታይ ስማዓካ ሕጂ ክንዚ ክኸይድ ማለት ዝኾነ ሰብ ዝግምቶ ወይ ክግምቶ ዘይክእል እዩ ብትሽዑ እዋን ምስቲ ምእሳሮም ድሕሪ 18 ዓመት ክንሓስቦ ከለና ኣብ ፍርዲ ቀሪቦም ኣይፈልጡን እዮም። ብዛዕባ ድሃዮም ዝኾነ ይኹን ሓበሬታ የለን። ከመይ ትሪኦ ስኻ ዝስማዓካ ነገር? ናይ ፅቡቅ ኣለኸ ማለት ሲ እታ ማእሰርቲ ንእሽተይ ብካልእ መገዲ ብጋዜጠኛ ኮይነ ዘይኮንኩስ ስግረዶብ ተታሓይዘ ተኣሲረ ስለ ዝነበርኩ 2 ዓመት ሂወት ኣብ ቤት ማእሰርትስ ንእሽተይ ጣዕሚ ጥዕመያ እየ ክብል ይኽእል እየ ቀሚሰ እየ ክብል ይኽእል እየ። ሓንቲ መዓልቲ ኣብ ደገን ሓንቲ መዓልቲ ኣብ ቤት ማእሰርትን እተን ሰዓታት ምናልባት 224 ይቁፀራ ኮና ግን በበይኒ እዩ ብፍጹም በበይኒ እዩ። ስለዚ ንኣቶም ናይ 18 ዓመት ኢልና ክንሓስብ ከለና ኣነ መዘክር ስለ ዘለኒ ቤት ማእሰርቲ ከለኹሲ ነኒ መዓልቱ ከምዚ ምልክት እናገበርኩ ዕለት ሓደ ሓሊፋ ዕለት 2 ሓሊፋ እናበርኩ ዘጋጠመኒ ሽዑ እናፀሓፍኩ ዝፅሕፎ ዝነበርኩ ነይሩ። ስለዚ ነፍሲ ወከፍ ሰዓት ነፍሲ ወከፍ መዓልቲ ኣዝያ ክብርትን ኣገዳሲትን ዕለት እያ ኣብ ቤት ማእሰርቲ 18 ዓመት ዝኣክል ምኳ ከምዚኦም ዝኣመሰሉ ሰባት ክፍለዩና ከለዉ ማለት ስዒድ ክንብል ከለና ሕጂ ንዕኡ ዘኪርና ንሶም ካልኦት ኣብ ግምት እንዳእተና ማለት እየ። ስዒድ ሲ ብዛዕባ ናይ ኤርትራ ዝነበሮ መፃኢ ቡሩህ ዝኾነ መፃኢ ብክልተ መገዲ ክብርዎ ክልተ ሓደ ብፅሑፋት መልክዕ ማለት እዩ መዝገበ ቃላት ዓረብ ትግርኛ እንግሊዝኛ ብሰለስቲኡ ቋንቋ ዝሓዘ ኣጻፊፉ ወዲእዎ ዝነበረ እዩ ኣዳልዩ ማለት እዩ። ሰባት ከም ዘዳልው ገይሩ ኣዳልዩ ወዲእዎ ነይሩ ንሱ ኣይተሓተመን። ዝዓበየ ነገር ግን እንታይ እዩ ዝብል ነይሩ መስለኪ ናይ ብሕቲ ቴሌቭዥን ብዓረብን ትግርኛን እንግሊዝኛን ትፍኑ ክተክል ራእይ ነይርዎ ሓሳብ ነይርዎ። እዚ ከዓ ንኩላትና ዝነግረና ዝነበረ እዩ። ስለዚ ስዒድ ተኣሲሩሎ ኣብ ቤት ማእሰርቲ ክንዱ ዝኣክል ዓመታት ሕሊፉ ክንብል ከለና እዚአን እንተ ንዓና ዝነገረና እሞ ኣብ ሓሳቡ ዝነበራ እየን ኣዝዩ በዓል ራእይ ዝነበረ ሰብ እዩ። ስለዚ ከምዚ ዓይነት ሰብ ኢና ን18 ዓመታት ዝኣክል ከሲርና ዘለና። ስዒድ ክብል ከለኹ ከዓ ኩላቶም እቶም ኣብኡ ተኣሲሮም ዘለዉ ብፆት ኩላይቶም ካልኦት ማለት እየ ነናቶም ብሉፅ ዝኾነ ራእይ
ብሉጽ ዝኾነ ሓሳባት ዝነበሮም ሰባት እዮም እዚኦም እዮም ተኣሲሮም ዘለዉ ንሶም ጥራይ ዘይኮኑስ ሓሳባቶምን ረኣያቶምን ኩሉ ተኸገብርዎ ዝኽእሉ ብቕዓት ዓቕሚ እዩ ተኣሲሩ ዘሎ ምስኦም እቲ ዝብሎ ግን እንታይ መስለክ መወዳእታ እዚ እቲ ዝሞተ ሞይቱ ምንም ክትገብሮ ይትኽእልን ኢኻ ምስ ሓለፈ ግን እቶም ዘለዉ እንድሕር ኣለዉ ኮይኖምሲ ንምንታይ ማለት እቲ ህዝቢ እውን ክነቕሓሉ እቲ ህዝቢ እውን ክትስኣሉ ዘለዎ ኣርእስቲ እዚ ኮይኑ ይስማዓኒ ሰባት ተኣሲሮም ኢልካ ምጉሓይ ሓደ ነገር እዩ ግን ከዓ ብቑዕ ዘይኮነ ወላ ሓንቲ ምክንያት ዘይተገልፀልና መእሰሪኦም ከምቲ ዓንተ ወይ ዝበልክዮ ኣብ ፍርዲ ኣይቀረቡ ክሶም ኣይንፈልጦ ወላ ገበን ገይሮም እንትኾኑ እውን በቲ ገበኖም ክፍረዱ እናተኻእሉ ከለዉ እቶም ዘለዉ ዝወፅሉ መገዲ ሕጅስ እንታይ እዩ ካብ ሕጂ እንዳሓርክ እንታይ እዩ ክኸውን ዶስ ናይ ግዲ ንሳቶም እውን ክሞት ኣለዎም እዩ ኣብኡ እዚ ነገር እዚ እቲ ህዝቢስ ኣብ ልቡ ክሓድሮ ደስ ይብለኒ ማለት ዝኸሰርና ኸሲርናዮም ኢና ስለዝሞቱ ምንም ክንገብር ኣይንኽእልን እቶም ዘለዉ ግን ኣለዉ እንተደኣ ኮይኖም ዝወፅሉ መገዲ ከነናዲ ሓቢርና እዚኣ ነገር እዚኣ ክላቦ ደስ ይብለኒ ይቕኒለይ ሬድዮ ኤረና ናፃ ድምፂ ኤርትራውያን ሬድዮ ኤረና ናፃ ድምፂ ኤርትራውያን ስመይ መሐመድ ዓብደልቃድር ኣሕሚዱ ይበሃል ሓዊ ስዒድ ማለት እዩ ዳይናሚካዊ ሓወይ ስዒድ ዓብደልቃድር ኣዳላዊ ጋዜጣ ሓዳስ ኣድማስ ብትሑት ዓቕመይ ክገልጾ ክፍትን እየ ስዒድ መበል ሓምሻይ ካብ ኣሕዋተይ ኮይኑ ኣነ እውን ካብ ስዒድ መበል ሓምሻይ ምዃነ እዩ ንስዒድ እቲ ኣሎ ዝበሃል ቃላት ተጠቒመ ክገልጾ ቃላት ይሓፅረኒ እንተበልኩ ካብ ሓቂ ኣይረዓቅኩን ዳይናሚካዊ ሓወይ ስዒድ ዓብደልቃድር እኹል ኣገላልፃ ዝግብኦ በዓል ዝና ክብሎ ይደፍር ገለ ካብ ዓበይቲ ነገራት ወይ ርድኢት ከም ዓቕመይ በዓል ራእይ ምዕቡል ኣተሓሳስባን ብሩህ መጻኢ ህይወቱን ህይወት ስድራቤትን ኣሕዋቱን ጥራይ ዘይኮነ ብኡ መንፅር ንህዝቡን ሃገሩን ሓያል ጠመተ ዝነበሮ ሰብ እዩ ስዒድ ንረብሕኡ ገዲፉ ንረብሓ ስድራቤቱን ኣሕዋቱን ዘቐድም ዓብዪ ኣብነታዊ ሰብ እዩ ነይሩ ለባም እዩ ዓቃል እዩ ለዋህ እዩ በሊሕ እዩ መስተውዓልን ንነገራት ብውሕሉል ኣገባብ ዘሰላስል ሰብ እዩ ነይሩ ማለት እዩ ክግለጽ ዝግብኦ ብዘይ ብዙሕ ነገር ይተርፈኒ እኳ እንተኾነ ብዓቕመይ ከም ሓዊ መጠን ማለት እዩ ጭልፋ ካብ ባሕሪ ምዃኑ ክትርድኡለይ ብትሕትና እምሕፀን ስዒድ ካብ ግዜ ንእስነቱ ኣትሒዙ ዓርኪ ብርዕን ወረቐትን መፅሓፍትን እዩ ነይሩ ውልቃዊ ዕግበቱ ድማ ናይቲ ሽዑ ግዜ ኣዝዩ ናይ መንባብ ወልፊ እውን ነይርዎ እዩ ስዒድ ለይትን መዓልትን እንትርፎ እተን ዘዕርፈን ግዜ ናብ ቤት መፅሓፍቲ እናኸደ ዘድልዮ ፍልጠት ዝድልብ ጀላባይ ሰብ እዩ ነይሩ ድሕሪ መደብ መጽናዕቲ ድማ ጽሩይ ኣየር ንምውሳድ ምሳይ ይንቀሳቐስ ነይሩ ማለት ፍሬሽ ኤር ክንወስድ ኢልና ንወፅእ ነርና ስዒድ ኣብ ዕላልና ብዛዕባ ህልው ኩነታት ጥዑም ባህርያት ከምኡውን ጥዑም ህይወት ከምኡውን መጻኢ ናይ ትካል ናይ ወላዲና ቤት ማሕተም ዩኒቨርሳል ማለት እዩ ንሕትመት ዝምልከት ከምኡውን ዝተፈላለዩ ኮንትራት ናይ መንግስቲ ዝወስዶ ድዩ ወይ እውን ካብ ዓማዊል ንዝርከብ ብውሕሉል ጽፉፍን ኣሰራርሓ ንዕቤት ዘለዎ ትካል ንክኾነልና ከምኡውን ንረዳዳእ ነርና ማለት እዩ ስዒድ ንኩልና ኣሕዋቱ ምስ ግዜ ዘይመንባሩ ማለት ኣብ ናይ መጽናዕቲ ወይ እውን ኣብ ዝተፈላለዩ ነገራት ኣብ መንባብን يحلفو ስለዝነበረ እቲ ዕላላት ምስኡ ንራኸበሉ ዝነበርና ኣብ ግዜ ቁርሲ ምሳሕ ድራር ኮታ ከምቲ ኣብ ማሕበራዊ ናብራ ብሓባር ሓደ ስድራ ቤት ኮንካ እትሕልፎ ኮሚና ነሕልፎ ነርና ስዒድ ብፍላይ ድማ ንዓይ ከም ዓቢ ሓወይ ዓርከይ እዩ ነይሩ ኣብ ጎናይ ኮይኑ ዝመሃሮ ወይ ዝኾነ ይኹን ነገር ኣብ መጽናዕቲ ኣብ ዝገብረሉ ብፍሉይ ይተሓባበረንን ንኽስጉሙን የተባባዓንን እቲ ዝነበረ ኩነታት እውን ልክዕ ሰሪፀዮ ከምኡ ክኸውን ከም ዝደሊ ድሌታት እውን የተንባሃለይ ነይሩ ማለት እዩ ስዒድ ፍሉይ እዩ ንዓይ ማለት
ተዘክሮታተይ መንፈሳዊ ዓቕለይ እውን ዝያዳ ዘዕውተን ዝነበረ ዓብይ ሓወይ ወይ መምህረይ እዩ ነይሩ። ገለ ውሕድ ጭልፋ ካብ ባሕሪ ብትሑት ዓቕመይ ክገልጾ እውን ዓቕሚ የድልየኒ እዩ። ክገልጽ እውን ዓቕሚ ማለት ስድራ ቤት፣ ኣሕዋት፣ መሓዙት፣ ፈላጣት፣ ክኢላታት፣ መሳርሕቲ ዳይናሚካዊ ሓወይ ስዒድ ዓብደልቃድር ኣዳላዊ ሓዳስ ኣድማስ ብሉፅ ኣፍልጦ ኣገላልጻ ዘለዎም ሰባት ታሪኹ ብጽፉፍን ምዕቡልን ኣፀሓሕፋ ንዝኽእል ሰብ እውን ብኡ ኣቢለ እውን ክሕግዙኒ ማለት እዩ። ምትሕብባሮም ኣይፈለየኒ እየ ዝብል የቕኒየለይ ካብ ደላይ ፍትሒ መሓመድ ዓብደልቃድር ኣሕሚዱ ሓዊ ስዒድ ኣዳላዊ ጋዜጣ ሓዳስ ኣድማስ የቕኒየለይ። መሓመድ ሓንቲ ሕቶ ምናልባት ኣብ መወዳእታ እቲ ግዜ ማእሰርቱ ዝነበረ ምንኣስ ንእሽተይ ሓወይኻ መስለኒ እዚ ትጋጊ ግን ካብቲ ትዝክሮ ክትዕለና እቲ ግዜ ማእሰርቱ ከመይ ነይሩ? እቲ ኩነታት ትቕነ ስዒድ ከመይ ነይሩ? ገዛ ታዙ መጽኦም ዝወሰድዎ ንግሆ ሰንበት ካብ ስራሕ እያ ነይራ ከመይ ነይሩ? ትቕንያ ትዝክሮ ዶ? ንስኻትኩም ከም ስድራ ቤት እንታይ ስምዒት ነይሩኩም? እንታይ ትበሃሃሉ ነይርኩም? ቅድሚ ማእሰርቱ እንታይ ይዕልል ነይሩ? ገለ ናብቲ ቅነት መልሰና ትኽእል ዶ? ገለ ትዝክሮ ትኾንካ? ሕጂ ኣብቲ እዋን እቲ ኣጋጣሚ ኣነ ኣብ ናይ ኣገልግሎት ስለ ዝነበርኩ ካብኡ እውን ኣስመራ ዝመፀኽሉ ግዜ እዩ ነይሩ። ሕጂ ኣብ ኣስመራ እውን ብሓደ ዝነበርናሉ ግዜ ኣብ ቤት ጽሕፈቱ ናቕፋ ሃውስ ኣብኡ ነይሩ። ሕጂ ኣብኡ ክንከይድ ከለና ብጣዕሚ መጀመርያ እቲ ዝደልይዎ ዘለው ኮይኑ እውን ኣይተሰማዕናን ወላ እውን ይደልዩንስ ይህልው እዮም ዝብል ግምታት እውን ኣይሕደረን። ምክንያቱ ሙሉእ ምትእምማን ነይርዎ እዩ። ዝፀሓፎ ነገር የለን። እቲ ፍሪ ፕሬስ ኢሉ ፍቀደሎም ፈቓድ ድማ ንሱ ኣትቢዕዎ ዝመፀ ይምፃእ እንታይ ከይመፀ ንኣነ ኣብ ሕጊ እንድሕር መፅኦም ኣብ ሕጊ ከዓ ኣነ ከዓ ጋዜጠኛ ስለ ዝኾንኩ ናይ ጋዜጠኝነት ሕጊ ድማ ስለዘይፍቅዶ ስለዚ በዚ ምክንያት ድማኒ ኣነ ዝኾነ ይኹን ነገር ፀገም ክመፀኒ ኣይክእልን እዩ ዝብል ግምት ስለ ዝነበሮ በዚ መንፅር ከዓኒ ብዙሕ ኣይተጠራጠረን። ኣጋጣሚ ንግሆ ናብ ናቕፋ ሃውስ ኣብ ዝኣተውሉ ግዜ ኣጋጣሚ ኣነ እውን ምስኡ ኣይነበርኩን እምበርተን ቅድሚን ነበራ ግዜያት ብሓባር ኢና ነርና። ብድሕሪኡ መፅኦም ከም ዝወሰድዎ ዳሕራይ እውን ኣብ ቀዳማይ መደበር ፖሊስ ከም ዝኣተወ ኣብኡ እውን ንብፅሓሉ ነርና ምግቢ ምስ ማዘር ወላ ምስ ፋዘር ማለት ረቢ ረሓመሉ ወላደይ ማለት ሞይቱ ማለት እዩ። ወላዲኻ ምስ ስዒድ ከይተራኸቡ ኣብ 2010 ከም ዝዓረፉ ሰሚዐ ሓቀይ ያ እዩ ድሓን ብዝኾነ ድሓን ካልእ እንታይ እዩ ማለት ጉዳይ ስዒድ ክሳብ ዝሕጂ ኣብይ ኣሎ እንታይ ኣሎ ተኣሲሩ ከም ዘሎ ኢና ንፈልጥ። ብሂወት ኣሎ ዲ የለን እውን ንፈልጦ ነገር የለን። እቲ ናብ ከምዚ ዘብፅሐስ ምናልባሽ እቲ ጉዳዩ ብቕልጡፍ ተራእዩስ ሓደ ፍታሕ ንኽረክብ ተባሂሉ ግምት ነርና ግን ነዊሑ ብጣዕሚ ነዊሑ هذه إذاعة إرنا. هنا إذاعة إرنا الدولية. ሽመይ ሄኖክ ተክለ ብጫ ይበሃል። መሳርሕተይ ዓርኪ ዝነበረ ስዒድ ዓብደልቃድር ገለ ካብቲ ብዛዕባ ዝፈልጦ ታሪክ ንዓኻትኩም ንህዝቢ ሓደ ሓደ ክብለ ማለት እዩ። ኩልና ከም ንፈልጦ ኣብ ኤርትራ ድሕሪ እቲ ኣዋጅ ቁፅሪ 9996 ብዙሓት ጋዜጣታት ኣብ ኤርትራ ዓንቢበን እየን። መጀመርያ ጋዜጣ ሰቲት ኣብ ጥቅምቲ 2197 ክትወፅእ ከላ ብድሕሪኡ ከዓ ብዙሓት መንእሰያት ከም በዓል ስዒድ ሓዊስካ ዝተፈላለየ ጋዜጣታት ኣብ ዝተፈላለየ እዋን ወፅዮም ማለት እዩ። ኣብ መጀመርያ 18 ዝኾና ጋዜጣታት እየን ነይረን። ንሳተን ንምጥቃስ እንድሕር ኮይኑ ሰቲት፣ ሌላ፣ ፅጌናይ፣ ዊንታና፣ ቀስተ ደበና፣ መቃልሕ፣ ቀይሕ ባሕሪ፣ ዘመን፣ ኣስመራ፣ ኣድማስ፣ ማዕበል፣ ኣዳል፣ ትምኒት፣
ለኒሜን ማለት جزئاتن كجمرة خلوها أما جمرة بتعمل بداه ينيرو مهنتو نايم بتحصلت نيرو ناي فاينانشال شجر نيرو مالتي لذي نزي بديهكا نتن غازيتات نابهزن المقرب قليل الصراحة يكون نيرو مالتي نايتو ماداروت يكون نايتن أبالات مالتي أموداتا كلنا خلنا نفولتو شابون تغازيتاتين تريفن مالتي تنعسرته بتفعالي مهنات قالين بحترة عقم سب قالين كاني بفاينانساوي حترة كغطس لايك آلان مالتي ስለዚህ سعيد حد كابتوم بزح سعر زقبرون غازيت أدماس كدرجس كلها غازيت أدماس نيرشيما لحروين سعيبو كال مودابات غيرهم بغازيت حداس أدماس إلو دسر حزن برسبي مالتي مسعيد مجمرة أمتين عن فعلت ليلانا أبكلت شيء حلوون سعيد أنا مجمرة ناي كلاي عملت معي political science نيرة political article كأخذ صحفة نيرة مالتي لذي أب مجمرة حنتي ناي article ناي political مسحفكم بالحرية خوي جمرت ناي سرح ليلانا مالتي كاب كلت شيء سجاب زعيد سواد ماني كم عدالوي political عمل جازي تحدث أدمس كوينة ينطف نيرة مالتي ስለዚህ ንስዒድ ሓደ ብምትያዝ ጎልፀ ፃዕራም የዝብሉ ስዒድ ማለት እዩ ኣብቲ እዋን ዝተፈላለዩ ስራሕ ዝሰርሕ ዝነበረ መንእሰይ ሎሚ ኮይነ ክሓስቦ ከለኹ ብዙሕ ግዜ ኣብዚ ናብራ ስደት ንርኢና ሰብ 2-3 ስራሕ ክሰርሕ ማለት እዩ ኣብ ዓድና ግን ብዙሕ ልሙድ ተርኢ ኣይኮነን ስዒድ ግን ኣብቲ እዋን እቲ መጀመርያ ነቲ ናይ ስድርኡ ናይ ዩኒቨርሳል ቤት ማሕተም ዋና ካይድ ኮይኑ ካይዶ ነይሩ ኣብ ርእሲኡ ኣብ ጋዜጣ حدث أدماس كم وانا سنادين موال النيرو أبرسي هاجر أقولك تامي استزين أي سرح مليسوين مالتين ناي ديكشنري ناي عنقا تجرينيان عربي إنجليزي نمدلاوين لعلن تحتنا بالنيرو مالتي سلازي إزي كم عينت بتعمي مالتي جيزي بزجبات كم زنبر من السي وحدات كم مالتي كم بعد في عينت متركب بتعمي قليل أي مثلاً مالتي كلنا نيات عبابيانا ويكات نايز نبرنا هوته نفولت أسلذهنا مالتي سلازي سعيد كابتوم وحدات از يوم سعرا ما زبلو ويكا ملاليو سعري ينير خبلك خل مالتي كالي نسيعد بمنتهي الفولتو أبكن ربحو رابع بسايز آدم سنة بتعمي سيلف لسينيرو إذي كبل ذا درخان مهنيات كانتايو كمتي عم أتوز قلت كل غازيتات بحتي أبسف على وان ناي فاينانس أو تجا مجات من نيري مهنياتو بوزح عم بابي نبرن بوزح عتاوي نبرن تلفين هاي نبرن المالك جن سعيد مستزن ورا كله كسارات نتاجازات أي مولا ينيرو يجي مموال ترايون أيقونة جن نتهم زنبرنا أولات مالتي أنا مالت نجزار سي ماتي وبتاع ناتين اللي خزارة أما جمرة صحفتي political article application صحافكوس كغفل يزبر حساب انت إذا بقى دليت نيرني ما دليت نيرني أبغى زي تخلص جن تي ناي سعيد أساس واحد جنهارية كله مالتي سب ندحر سريحي ويك عند حلا بركي تسي ينو سامو خرج كبار وزبرات حساس بس للنورة نتقدم يتسرحي مستحفكو أو أوفيس سوي مالتي أيرسو عني إيمان الوقت ذكريات غني غادم بوزحات دك اسمراوي عبيتي سلي أب كالسيوم يمزق متنيرة هذا من الوقت ذكريات مالتي بوزح حسابكم يجبر نيرو أب أوفيس سوي عند مالتي بتعمي فتيات أتحفت خا قليلني أو ثانك يو قليليو تعال كالسي سلوسي زين كاني ناي صراحة خواجعني و300 هيبنا مالتي 300 هاب جزية بتعمل له جنزبي قليل جنزب عين أبرد مالك بتشيء جزية أنا نزار بدلنا يجي انتهي زريكا مخان مخسب زي نبرة جازيتا جين بس إن خسارة جين انتهي نفسي سرح ويكاد سحف نبرس واجوز خفل نبرس سوي مالتي يجي تاي سلف لس يبلو مالتي ويكاني نناتو زي حسب جين كاني بزعبة بتصير مالتي يجي إذا ترايون أيقونن مالتي بوزحات أولاتنا نيرنا أبغى يتحدث أدماس نقول لنا خاني ببت الصراحة يخاف لنا نير مالتي يجي لو مخوينا خحسبه له بتاعني يقربني مالتي بس قات أمول مالتي حدا خابتهم مسحير سرح زنبرو كشي ناس ناقات أمي مسكر نتكب كل سمعت له مالتي
سوين مالتي لك هم زناتي تماساسالي ناي سعيد ليكسي كم زنبر يزحبر مالتي graduation كبر خلصني ناي كل توقف دموز خم دهابو خزارب كمسكر سمعي مالتي سلازي كم زع عن سب نتركب تعمي كل جزء وحدي مخنيا كل جزء سب سسعت اللو نعي زبل سعيد جن زنبر كسارات نداوحاته نعنا تم أبالات زنبرنا أبجي زيو أب ساعته تزجبا يهمنا نير مالتي لازم بزي إدماني وفي ويك أني أكن نفسس بزايد سر خبلك إذا خاركم مالتي كله نسيعد بمتهاي الفولتا بتوفاين مثلا أنا خحلف بحالاي مهانا مالتي زي سلامتهاي أنا خحلف زبلان زلو ونيادو غازيتا حد ما سنخرج كلها مالتي أفتح على جزء تناي بوليتيكا وصحفات قالها تصحف ولا ويك أتزنبر خناتا ብዙ احتفالي من رجوع بعات تهديد حالفتي منستر زينا يكون ويكات ناي سانسور ديبارتمنت يمتنير مالدي احتفالي ايوان وين ادالوتن ابالات زنبرو غازيتنياتا نقاليهم بمخنيات هاغرا غولوتي اسوام نيرم تفالي نغرات نير مالدي لذي كلنا ابالات دماني قالينا تمهار يونيفرسيتي ابتش غزي قاليهم هاغرا غولوت كم بعد سعيد قالوا انت مهارون يرمنا مالدي هيجي سعيد انت يدقبر نيرو تكايدا نايتي ساعات ويك انا يتمنجس مثل الفولتو اتا غازيتا مالتي كم وانا سنادي نبو يا اميتوم نيرو ابو وانا سنادا انا غازيتا انا عبد القادر حميدي ازبل نيرو اذن تاي نيرو بروتكت المغبار تباهيلو زتغبر مالتي معناته مسيوم حدغه هوركونا هو اليوم لذي غازيتا تاون خيتبل يلو ግን አትሊስት ግን አቦ ግን ታይም ድጎን የማትሽው ታጋግለት አይቆን ካን ይለው ምን ተላ ቢለው ይወስደው ኦፊስ ማለት ስለዚህ ስራህ ተጠቅቶ ብለ ማለት ስለዚህ بشيما أبو بمقبارو انتاي مالتي نوعو افويد المقبار مالتي انتخونا قن اب كلتشيحن حادن اتي مفعفح مسبرتعا اتي انفت وين انداتهر مسكده سعيد كرودو خيلو مالتي او ازنا غيرزي انفوت حما سلازلو نالواش كاني زيوم تمصيم حدغا نبوي كوي خوليم سلازبله تاغيرو ابتي خونتات مش جمره ابكابي مغابيت ناي كلتشيحن حادن وانا سناد انا كابنا نيابو عبد القادر حميدو بشمو سعيد عبد القادر غيرو اذن من تايو لخون يخون ነገር ዚኦም ፋዚኦም ሓደጋ ወርኩና ወልዮም ለዚ አቦይ ኣብ ሓደጋ ወይ ከአብሪስ ካእትወኒ ካብ ዝብል ማለት ስለዚ እዝን ታይ ዘርእካ ሂናውስ ክመጽእ ከም ዝኽእል ማእሰብቱ ክመጽእ ከም ዝኽእል ካልኦት ነገራት ክመጽእ ከም ዝኽእል ማለት እዩ ምክንያቱ ተቀሪቡሉ ነይሩ ማለት ዳስ ዋይ ኻኒ ልክ ዕኳስ ዘዳለወት ነበረ ግን እንታዩ ገለገለ ሰብ ሶኬይድ ወንስ ክብል ክእል ነይሩ ኸውን ክእል ግን ድመጽ እንተ መጽ ናይዚ ነገር እዚ ሓላፍነት ባዕለ የድሽከም አቦይ ኣብ ሓደጋ ወድቀነ ስለዝበለ immediately ብሽሙ ገይርዋታ ዝነበረት ብኸምኡ ካትቕፅል ነይራ ኣብ መወዳእታ ከዓኒ እቲ ኩነታት መስተሓቢ ዋና ሰናላይ ስለዝነበር ሒዘሞ ማለት እዩ ካልእ ስዒድ ብርህራህ እዩ ገልጾ ኣሜን ሩሪ ነይሩ ተምሃሮ ዩኒቨርሲቲ ምፍሕፋሕ ምስ መንግስቲ ዝተፈጥረ ኣብቲ ግዜቲ ማለት እዩ ፀብፃብ ክገብር ናብቲ ናይ ቤት ፍርዲ ናይ ሰመረ ምቕራብ ዝነበረ ሪፖርት ንክገብር ኢለ ምስ ኣቶም ነይረ ብድሕሪኡ ከዓ ተገፊፍና ማለት እዩ ምስ ተገፈፍና ብጣዕሚ ሕማቅ ሰሚዕዎ ኣነ ከዓ ማእኸሎም ነይረ መሳርሒታት ናይ ቀራፂ ድምፅን ካልኦት ነገራትን እውን ናይ ስራሕ ሒዘ ነይረ ማለት እዩ ብዛዕባ እንታይ ስዒድ ብጣዕሚ ብዛዕባ የተሻغለ ምክንያቱ እቲ ዝነበረ ኩነታት ይፈልጦ ስለዝነበረ ዳሓም ንፅባሒቱ ኩሉ ሰብ ጫዋጫ ኮይኑ ኣዴታት ኣቦታት እቲ ዝነበረ መቸም ነቲ ሽዑ ዝነበረ ኩነታት ፍሉጥ ይርድኡ ማለት እዩ ሕጂ ስዒድ እንታይ ገይሩ ንፅባሒቱ ምኻድ ምስ ኮነ እቲ ርህራሂኡ መጀመርያ ብመሳርሕትና ገይሩ ማለት እዩ ስራሕ ስለዝነበረ ናብቲ ዝነበርኩ ቦታ ሰሊሉ ይኽእል ሒዘ ንኽእል ማለት እዩ ሰሊሉ ልክ ከምቶም ካልኦት ከም ወለድና ማለት እዩ ወለድና እንታይ ገይሮም ሽዑ ቦርሳ ክዳን ዝብላዕ ነገር ሒዞም ናብ ዩኒቨርሲቲ መፅዮምና ስዒድ ከዓ እንታይ ልክ ልክ ከማቶም ማለት እዩ ከማቶም ናብቲ ዝነበርናዮ ቦታ ኣቢሉ ማለት እዩ ኣብ ሕማቅ ወዲቑ ኢሉ መፂ ማለት እዩ እንደን ድሓርቲ ፀባ
سلدي قال حيزم ولا يمثل مالتي حجي ستراكي أكل مالتي دحر نوعا مسكناون مالتي لما جمع جيزة مس والده تفعليتو ستراكي زي كنا خلاص أبالات زنبوربن مالتي ونياتو ولدنا بتجزيتي لكن هاي من لسنيهم بشو هاي مالتي أنا وين مالتي ولدي جازي تاسح لنوركو وهي جزء وين قرا في لومني أي سمعون لنوركو نايس درا تعمل بانيك كم زنبرة رود ينيرو ግን ሓደ ካብቶም ወለደይ ደፃና ኣብ ዝነበረ ሜይ ብከም ካልእ ሰብ ከይደ ተኣሲረ ስቁም በለ ማለት ይኸውን ክእል ግን ኣብቲ ግዜ እዩ ማለት እዩ ከይዱ ንወለደይ የፀናንዑን ኣጀኹም ክመፅእ ይብሎም ነይሩ ማለት እዩ ስለዚ እዚ ከዓ ማለት እቲ ርህራሄ እዩ ኩሉ ግዜ ኣብ ርእሰይ እዩ ካልእ እንታይ እዩ ስዒድ ብጣዕሚ መስተውዓል እዩ ذكرني إيديت قبر مزة مالتي معناته بيز للنبرة أب إيديتين يمزة أقدس بهذا نقرات إيديت قبر مالتي مزي زي أصبحن زي أتتم حيش كان زي أتتخون سبب تخون اللي تخوين خاني اللي تخوين خاي فرم دابله بحاسر كذا بحن سوام بيبو جن كالتيفو أسوعيلو نايم الرام كلاتن عقل من زنبور سيبيو سعيد كله انتهى سعيد بدعم رأي زنبور السبي بدعم عابي رأي نعم نايسي جيت رأي انتهى جازيت حدث أدماس بو زعجة هيكون سعيد وفري نيرو من النجار ريتر ما ينور السبب حتى المزدر كابتن أبتشوي نيرا بو زحد جازيت هذا تزحش أوفيس زنبرنا نحن نيرنا بنعص عروس ثلاث روم زنبور بو زح مسالك أساس زنبرنا بوزي هنير مالتي يجينا نقول نجار انتاي بوفري ذخيرة مري برشن حركام نحتين دا برشن أشياء ترفيه بولن مالتي جي نايسي جنا انتاي نيرو نما يسايز تمت نيرو سعيد انتاي بالنيرو لقيده غازيتا موسى سبوي نام مسينة كامل وين مالتي تلفزيون وين اللي حتى فايد معناته تناي عشان جاتنا 9 بشن دوت حق بلس التلفزيون ده فكرة يكون نيرو جيل عند هذا ناي تلفزيون من موسيسي بقول مالتي بقانقا عربية تقريبا إنجليش أدماس بحال تلفزيون كغفت كده خمس دقيقة يعلن نير مالتي يجي تايد لك عابي رأي زنبور مالتي عابي حلم زنبور سبي نيرو نسلا مسرح يرد سبح سبع يكون نيرو مالتي إذا ما يسألوا مالتي في زنبور حلم واتساب مو في أبي ترازل بسرعة مالتي مهنية كان بعد سعيد دعنا سولو عبيد سبع توقفوا قال لي ما يقدر مسؤول عن تهيئ الوضع تهيئ المام تلاعيهم في نتهاجر نتهزبن زحاس بوز نبور عابنا جرات موسي وضع مالتي لذي سعيد بتعامل تزنبر ولا كي تقول خمسين المخلاف بتعامل بهذه مالتي إرنا هنا إذاعة إرنا الدولية تزنبر نايم في الله ساعات مالتي نايم ولا تاي زين مالتي خلك مالتي بوي عين علينا لازم تحري نبلس نيرنا مالتي ساعات مسكر 10 شمون دخل تشين هذا انت عارفين قاعد تمام وي اساسنا درنا مثلا مسكر 10 3 هذا نابس معناته ما مالتي لك عجزا مسملسكو سعيد دويل لي بعد حد مسخا قال ما لنا يعني لنا قال ما أو تيرات عاصين مش قالنا أو قال لحال مو لحال ذاك الصباح أنا ما خبينا قال لي مو I was very eager مالتي وأنا أكتب قال تعال خيط بريوم تام بسوري مالتي لحال كان ذلك تي أوفيس ناي قال تعال الناس قال لي هنيرو بوز حتى كابورات نوين مالتي بقول لنا أبتنا حتى نتيجة أو يوم حاضر مالتي بيت ما حدا سابور خدو دحر بيت ما حدا مسابور أنا سيرجع على حد وفي لهم قال لي لهم مسير كاب حسن بحد نيرو مالتي هذه سفي أوفيس نيرنا جيت أقول أو لو معل حسب ما زلنا بس أبالات قبلني وقت أتبع طريقكم يبلو مالتي أنا كمعلتي مسكر إسران 3 سنوات خون مالتي ها نسبحي تسمت مسكر إسران 3 سنين يعرفني شيء عرفي ده جربي ساعات 10 في جلا هذا ذات بجيسة مالتي أدي ذكرني شيء ونبي هتخيل لك حاجة خطلني مالتي مخاطر زنبر هنا تقول لي وصلت نبر مالتي لأن هذا بس يا أحمد شيء قالوا عرفت خيرة تاخذ حيزة إن أوفيسنا نعرفها من زنبرة ناوي خيرة مالتي جيت مع عائلتي فتي ما يرسى على مخناطها 10 حالة 10 فرق عن قلبي لي بتشحن مالتي إكزاكت لا يذكرني
أنا بإليفاتر جيرن أوفيس كليب والله سعيد كأني أسكن اليوم حيزم مويلة مالتي أي ترى أخذنا أبتي شو مالتي بحنساب حد يروم كم زبالتي كم مساحة تناقل ماله تحر سئلة بتي إليفاتر حمشة دربينا لنا أو بيشان جل ماليلهم سعموني جل ماله سعيد ليه قلبني أنا أقوم جل مالتي هيجين بنزل وتيلهم قلبني تايتون الله جايلهم عندنا بالهيئة أوفيس تعايش بيلهم سلسلة صحافة بتاعنا لنا اللي بتاع وينا كنوري كأننا مالتي عسر شمن تعمل ويقول يوم تحكي يومنا حسبنا تاينا هنا لسرعة السؤال كان مالتي أنا إيش نعينا أنا تأثير موسم ده خلنا نقول ما أعرف هنا هو توفي حزب من قال أبو سيمون أبو تم مساحة يعني نبرة مالتي جب كم مخالف صباح نقص هنا عشينا مالتي فكر بتزبوننا مالتي لايسر على يزبون الزحام صباح نقوم فتحونهم قال لو تجر موس ينزل حسان يرنا في حسنا كان قال أحسن شيء ما تعمل شوينه سجاد عليك لون مالتي خنري ما يكالنا أنا بيكم زبون كنفلت أي كالنا مالتي بدهرزي مالتي أب كدامي مدبر بوليسي منيرو إذا أب كدامي مدبر بوليس هذا برجيده نمالارس ثم حنسام سامنا يرفضنا بنا نمالارس مالتي نخلي نجيبنا قلب بقى ثمود هذا معلتي سياب هجي أبريسيا مغنيات سعيد بتعمل شوكولاتة يفوتني سويت نايس سويت سيبينير مالتي شوكولاتة فوت قال مالت عارنيرنا أنا مسعره تيبنا مالتي جراحيزنا مع شوكولاتة عجزنا مالتي خاطي دكانات قال مالا أفتها بمارش إذنا براتي جيزة حيزنا مالتي كيرنا مالتي لحر انتهم يرينا نيرم انتم قاعدين ياساتينا قال كيلون قال مسمتها قال ما هاي يبلوها قال خطره ما يقلني هاني كانت جديتي لحر تن نجبي كل جديد تتصدر قال بكايا همزي يدغيرو مسعمو قال ما لبعفونكم يهاتبلنا لحر تا نجبي انت شكوات مسكدن مالتي انا مش I don't know ولا عاونكم ديال هذا اللي فلني تنشكوا لا تحيز مالتي بما عدورين بقى لك خم كل عابك تسراسير مالتي يريو مالتي بقى انا شوكولا تحيزو شوكولا تحت في صار هيزو كنتر تعذبي مالتي زي يعني اتا مودعتا كده نسيت راه كله معالتي كابرت وين زيت حكه معالتي مالتي تسفاي قبرك مالتي كاراي معالتي خريو مالتي بتعامي بحسبني حزنني يا ولد بتعامي يحزنني منياتو كبيري مالتي العلماني من ولاد خبيري مالتي ابونا سعيد مسبوهايو مالتي كيرايو اكلتشين عسرته ابز عالم متفلم حجي بساعات زي ادي له مالتي تسفاي قبر كل جزء يصل مالتي ولادي اتليست مالتي مس ولاديتو بزو واحد درجة مالتي ولاديتو نعوت ريال مالتي منياتو راين سقاينا هديو بتعامي مالتي خاب دعل خوني هون نجر نهديو سقاي يحسبنا مالتي منياتو ولاد خبيدي اب عالم كلها علون مويتون دي سمعها تقبس هيتخلنيها ناي ولاديتو ግን لعل كل ነገር مالتي خابر سيدي وصف ነገር ወይ ካዝ حسبنا ነገር አምላኽ كل ذكاله مالتي مس ولاديتو مسم زفوت بمحواتو مسم نفوت يعني متخاني بحيل أملاخ خنري أول جديد سؤالتي نبر إرنا هنا إذاعة إرنا الدولية. ماتيوس أزي تبع غازيتين يايو حدا أوان زياس قرب أي ترارتندو انت دعيلكايو حق رأى كل جزي ترارن مرارن يا يبل نيرو يذكر متعبيتون مسارحتون ماتيوس هبت أب قبري كرجيس بتا كابن اشتو زعبيتو ماتشو اتبل ساقوي زفلت أمانجو قربا عرختون فلتون ون كسابلومي بتا ساقواتي أي زلعل بخرون ولدو ماتيوس أبتا مبقول عدوون زخونت قدايفيو بشان جعتميتن 73 توليدو مبقتا أبيت مرت قدايف ማእከላይ ኣብ ቤት ትምህርቲ ባና ካልኣይ ደረጃ ድማ ኣብ ቤት ትምህርቲ ሓላይ ድሕሪ መምሃሩ ድማ ኣብ 1991 ምስ ካልኦት 35 ተምሃሮ ቤት ትምህርቲ ሓላይ ብፅብለልታ ተመሪጹ ናብቲ ብሉጻት ተምሃሮ ዝኣትውዎ ዝነበሩ ቤት ትምህርቲ ስነ ኪነት ኣስመራ ተሰጋጊሩ
ኣብ ሲነኪነት ሓፈሻዊ መካኒክ ወዲኡ ብ1993 ድሕሪ ምምራቑ ድማ ናብ ዩኒቨርሲቲ ዝእቱ ነጥቢ ስለ ዝረኸበ ናብ ዩኒቨርሲቲ ኣስመራ ተጸንቢሩ። ኣብ ዩኒቨርሲቲ ክፍሊ ስነ ቁጥሪ ማለት ማትስ ብምጽናዕ ድማ ኣብ 1999 ቀዳማይ ዲግሪ ረኺቡ። ምስኡ ኮይኑ ጋዜጣ መቃልሕ ምስ ጀመረ ብጻዩ ጋዜጠኛ ዳዊት ሃብተ ሚካኤል ብኣዝዩ ንኡስ ዓቕምን ካብ ውልቆም ዝተዋፀአ ንብረትን እዮም ነታ ጋዜጣ ከፊቶምዋ። እታ ልችንሳ ብስም ማቴዎስ ክትወፅእ እንከላ ኸኣ 2,000 ናቕፋ ካብ ሓደ ፈታዊ ተለቂሖም በተን ማሕተም ዘፍቅደን ዝወሓዳ ብዝሒ ሕትመት ማለት ትሕቲ 1,000 ቅዳሓት ጀሚሮማ። እታ ብትሕቲ 1,000 ሕታም ዝጀመረት ጋዜጣ መቃልሕ ዳሕራይ ኣብ ዘለዓለ ጥርዚ ምስ በጽሐት ክሳብ 4,000 ቅዳሓት እትሓትመሉ ግዜ ከም ዝነበረ ይግለጽ። ምዕፃውን ምእሳርን ኣሰናዳእቲ ጋዜጣታት ምስ መጽ ማቴዎስ ሃብተኣብ ኣብታ ቀዳመይቲ ዙርዩ ተኣሲሩ። ከም ዝበዝሑ ብፀቱ ማቴዎስ ምስ ወላዲኡ ኣቦይ ሃብተኣብ ደጊሙ ከይተራኸበ ወላዲኡ ኣብ ማእሰርቲ እናሃለወ ብሞት ተፈልዮም። እንሆ 18 ዓመታት ሓሊፉ እውን ንህልውና ጋዜጠኛ ማቴዎስ ሃብተኣብ ዝምልከት ጭቡጥ ሓበሬታ የልቦን። ጋዜጣታት ብሕቲ ሕጊ ሃገርን ሕጊ ፕረስን ብምትፈራረምን ብሕጊ ንክሰርሓ ንዝተዋህበን ተደጋጋሚ መዘኻኸርን ዕድልን ብምንጻገን ካብ ሎሚ 18 መስከረም 2001 ጀሚረን ንግዚኡ ደው ንኽብላ መንግስቲ ኤርትራ ወሲኑሎ። ስመይ ዕብዮ ገብረ መድህን ይድበሃል። ኣብ ኣስመራ ተወሊደ ኣብ ገጀረት ተወሊደ ዓብየ ትምህርቲ ጎዳኢ ካብኡ ሓላይ ቴክኒካል ስኩል ምስ ተምሃርኩ ዩኒቨርሲቲ መራሃ ብማቴማቲክስ ኣብ 99 ወዲኤ ኣብ ጋዜጣ መቃልሕ ከዓ ኣብ 99 ቁርብ ምጀመረ ድሕሪ 3 ወርሒ 2 ወርሒ ምስ ማቴዎስ ኣብኡ ብሓንሳብ ሰሪሕና ማለት እዩ። ምስ ተመረቕና ብዛዕባይ ዝመስል ናብቲ ዝሓተት ክንህ ሕቶ ክምለስ ማቴዎስ ሃብተኣብ ኣብ እቲ ሌላና ከም መጀመርያ ኣብ ጎዳይፍ ቤት ትምህርቲ መባእታ ድሓር ኣብኡ እውን ስለ ዝነበረ ገዛውቱ ናቱ እሱ ኣብ መጀመርያ ዝተምሃረላ እኳ እንዳ ገረ ማርያም ትበሃል ብዙሕ ስራ ይፈልጣን እዩ። በዚ መረብ ቤት ትምህርቲ ከም ናይ ግሊ ቤት ትምህርታት ከም በዓል ፍረ ሰላም ገለ ዝነበራ ነይረን። ካብኡ ግን ንጎዳይፍ ናብቲ ሓበሻ ዝበሃል ነበረ እዋን ካብኡ ካልኣይ ክፍሊ ብሓንሳብ ጀሚርና ክሳብ 6 መባእታ እዩ ነይሩ። ኣብኡ ንምሃር ነርና ኩላና ብዙሓት ኣለዉ ማዕሩፍትና ካብኡ እዩ። ኣብኡ ግን ሕጂ ናይ ትምህርቲ ብሓንሳብ ዝነበርናዮ ብሓንሳብ ክንሓልፍ ገለ ንላለ ነርና እምበር ብድሕሪኡ ጥቡቕ ተሽሙ ኣብ ባና ቤት ትምህርቲ ሕጂ ተባድረ ዝበሃል ነበረ። ኣብኡ ኢና 78 ምስ ተምሃርና። ካብኡ ሓላይ ብሓንሳብ እቲ ንኸዶ ነበርና ቤት ትምህርታት እውን ሓደ እዩ። ኣነ ገጀረት ዓብየ እሱ ጎዳይፍ ስለ ዝነበረ ከምኡ እዩ እቲ ሌላና ከም መጀመርታ። ድሕሪኡ ኣብ ቴክኒካል ስኩል ብሓደ 3 ዓመት ከም ትፈልጦ 3 ዓመት እዩ ትምህርቲ ነይሩ። 9 ኣቲና ሕጂ ምት ማቴዎስ ኣብኡ ጀነራል ሜካኒክ ንምሃር ነርና። ሕጂ ኣብኡ ብዙሕ ናይ ስነ ፅሑፍ ናይ ማቴዎስ ዝምባለ ገለ ኣይተለልዮን ኢኻ ግን ኣብ ድምፂ ሓፋሽ ናይ ንሰምዖ ዝነበርና ንተዓለል ነርና ናይ ሜዳ ማለት እዩ። ቴስዓስ ኣብኡ ባፀት ተሓዘቱሉ ገለ ኢና ሕና ናብ ተግባር ንሰግር ዘለና። ሕጂ ናይ ኩነታት ናይ ሃገር ህይወት እሺ ነይሩ ግን ተሓቢእኻ ኩሎም እቶም ኤርትራውያን ነይሮም ናይ ኢትዮጵያውያን ተቢልና ኣብታ ናይ ግዜ ዕረፍትና ነብሉና ሙሉእ መዓልቲ ስለ ንውዕል ነበርና ኣብኡ ከም ኣሕዋት ኢና ነርና። ምክንያቱ ቀትሪ ኣብቲ ናይ ንጎ ሾፕ ትመሃር ኣብቲ ተግባር እቲ ናይ ምሸት ከዓ ቲዮሪ። ሕጂ ን3 ዓመት ዝኣክል 15 ሰብ ኢና ኣብታ ዲፓርትመንት ኣነ ማቴዎስ ጎይቶም ዝበሃል ኣሜሪካ ኣሎ። ሕጂ ዝያዳ እቲ ናይ ስነ ፅሑፍ ዝምባለ ናይ ማቴዎስ ግን ዝተፈለጥናሉ ኣብ ዩኒቨርሲቲ መራ ምስ ከድና ካብኡ ዳርጋ ኣብቲ ምውዳእና ምዕፃውና 97 98 ንስሪ ትበሃል ብዙሕ ሰብ ዘይፈልጣ ጋዜጣ በዓል ማቴዎስ ኣዳልው ነይሮም ምስ በዓል ተስፋ ዓለም ሰጊድ ትበሃል። ንስሪ ማለት ከምዚ ጋዜጣ ኮነትን ናይቲ ዩኒቨርሲቲ
ዘለና ፀገማት ናይ ካፌቴርያ ይኹን ናይቲ ስቱደንት ካውንስል ሽዑ ተመስሪቱ ነይሩ ናቱ ሓደ ሓደ የውፅእ ነይሩ። ሕጂ ማቴዎስ ኣብኡ ጀሚሩ ምፅሓፍ ንሕና ሕጂ ኣይነበረናን ከም ታሽሙ ኣብ ሓዳስ ኤርትራ ንፅሕፎ ነበርና ሓደ ሓደ ኣብ ዓምዲ ደምዳቤታት ኣንበብቲ ሕጂ ማቴዎስ ኣብኣ ግን ዝያዳ ምስ በዓል ተስፋኣለም ሰጊድ ዝክሮ ጎሊሑ እንታይ ኣሰናዳይ ምክትል ወይ ነይሩ ዝኾነ 2-3 ግዜ ምስ ወፀት ኣይደለይዋን በቲ ናይ ዩኒቨርሲቲ በዓል ወልደኣብ ትዕፆ ሕጂ ካብዚ ኒሕዩ ነይሩ ዳሕራይ ምስ ወፀ ኣብ ፅጌናይ ጀሚሩ ጋዜጣ ፅጌናይ ነይሩ ምስ በዓል የሱፍ ምስ በዓል መለስ ንጉሰ ምስ በዓል ከድር ኣሕመዲን ጀሚሩ ግን ናቱ ክገብር ይደሊ ነይሩ ኣብኦም ከሎ ከምቲ ፅሑፋት ይህቦም ስርዝሉ ገለ ነገር ንዖም ዘይደልዮም እሱ ግን ናቱ ናይ ምግባር ኣምቢሽን ነይርዎ ሽዑ ሕጂ ዳሓር ኢና ካብዚ ንማኸር ሕጂ ማቴዎስ ናይ መትከል ሰብ እዩ ከምዚ ፕሪንሲፕል ዘለዎ ሰብ ክገብር እየ ምስ በለ ነቲ ናይ ዩኒቨርሲቲ ትምህርቲ ከማናብቲ ኣጋም መወዳእቱ ከም ዝፀልይዎ ይቁርብ ላዕና ኣብ ስነ ፅሑፍ ሽዑኡ ዝያዳ ሓይሊ ከም ዘለዎ ተራእዩ ፅጌናይ ንመቃልሕ ከዓ እንታይ ክገብር ከም ዘለዎ ሽዑ ገንዘብ ነይሮም ካብቶም ዝፈልጦም ሓደ ሓደ ተኣኪቡ 5,000-6,000 ዘይከውን ገንዘብ እዩ ስታይ ገይሩ ርእይዎ ስለዝኾነ ኣብቲ ናይ ፅጌናይ ማሕተም ክንደይ ውድእ ገለ መላ ኣፅኒዑ ስለዝኾነ መቃልሕ ክምስርት ኣለኒ ኢሉ ላይሰንስ ኣውፅኡ ማለት እዩ ሕጂ ላይሰንስ ድን ዘን ጋዜጣ እዚአን ሰብ ዘይፈልጦ ሓደ ነገር ሊቸንሳ ካብ ንግድን ኢንዱስትሪን ነይሩ እዩ ኣብቲ ቤት ፅሕፈትና ተቐመጥ ማለት እዩ ሕጂ ማቴዎስ ንሳም ጀመረ ከምቲ ኩሉ ሰብ ዝፈልጦ እታ ጋዜጣ መቃልሕ ፅቡቅ ከይዳ ብሰንኩሱ ነይሩ ዋና ሰናዳይ ብፍላይ ርእሰ አንቀጽ ማቴዎስ ይፅሕፎ ነይሩ ተሪር ርእሰ አንቀጻት እዩ ንሕና ብዙሕ ኣብኡ ታሽሚ ነበርና ምናልባት ዳዊት ሕጉዞቶ ነይሩ እሱ ኣብ ዘይነበረሉ እምበር ማቴዎስ ኣብቲ ኣብዩ ፅሕፎ ነይሩ ማቴዎስ ይፅሕፎ ነይሩ ርእሰ አንቀጽ ከዓ ትሪ ዝበለ ርእሰ አንቀጻት ይፅሓፍ ነይሩ ኣብ መቃልሕ ኣብ ነዚ ናይ ስራሓቱ ዝምልከት ኮይኑ ከም ጠባይ ማቹ ብዙሕ ማለት ጓዳእ ሰብ ኣይኮን ሰሓቃዩ ትምህርቲ ፈቱ ካብ ቁልዕነቱ ትምህርቲ ንፍዑ ነይሩ ኣብ ተግባር ከይድ ከለና ካብ 35 ሰብ ሻድሻይ ሸውዓይ ኮይኑ ይኸይድ 35 እና ኸይድና ካብቶም 9 ሳብጀክትስ ልዕሊ 9 ወይ ልዕሊ 85 ዘምፅኡ ሰባት ኣብኦም ካታጎሪ ሽዑ ከዓ ብፅቡቅ ነጥቢ ኣብ ተግባር ዱን ፅቡቅ ስለ ዝነበረ ክሳብ መምህር ናይ ምትራፍ ገብሮ ደልዮም ነይሩ መምህር ክንገብረካ ኣብ ዝገሊሎም ግን ዩኒቨርሲቲ ስለ ዝሓለፈ ተቃዊምዋ ታሽሙ ቀፂሉ ዩኒቨርሲቲ ሕጂ ሕውስ እዩ ምስ ሰብ ሶሸብል እዩ ከምዚ ዋላ ተዓባቢኡ ኣብ ጎዳይፍ ከምዚ ከም ክስታይ ኣይኮን ምስ ኩሉ ስለተዓቢ ዳባሓቁ በቲ በዚ ኣብ ንገዝኦም ነይሩ ኣብ ኩሉ ነውን ዋላ ኣብ ገዛውቱ ማቹ ሰጉኡ ካብ ገዛውቱ ወፅያ ፍሉጥ ነይሩ ሕጂ ሕውስ ፉሽ ሰሓቃይ ዘይፍለዮ ከምዚ ምስ ኩሉ ከዓ ዘይፅገም ሕትት ኣቢሉ ዝረክብ ከምዚ ክስታይ ዝነበሮ ሞጎስ ምሻለኪ ኣይ ፅዒፈ ኣለኹ ኣብ ሓንቲ ናይ በዓል ዲቪዝን ለንቀነ መን ኣሎ ክረኽቦ ገላ ይብልኒ እንድሕር ሓደ ነገር ኢንተርቪው ከግብሮም ደልዩ መን ሰብ ኣሎ ዝፈልጦ ይብልኒ ከይዱ እዩ ዝሓቶም ይሰምረሉ ኢኻ ነይሩ ማለት ፅቡቅ ኣለዎ ከምዚ ናይ ምእማን ታሽሙ ክሳብ ንድሩዕ ሓቲትዎ ነይሩ ኣብ ንግድን ኢንዱስትሪን ከሎ ፀሓፍቲ ሮማ ትበሃል ነይራ ከይድና ብሓንሳብ ትኽኢልና ሞ ከመኢልና ንሓቶ ንካልኦት ዝፈልጥዎ ዘይንዓት ትገለ ብሎ ኣና ሕጂ ኩሉ ግዜ ምሳይ ብሓንሳብ ንዓና እዩ ዝብለን ነይሩ ኢንተርቪው ገብር ተኮይኑ ወይ ክሓትት ተኮይኑ ሕጂ እታ ሮማ ይብል ወይ እዞም ሰብኣይ ገለ ከይተዛረብዎም ሕማቅ እዮም ደለዉ ኢላሃና ገና ሽዑ ድርዑ እውን ኣባና ኣይደለየን ኣብ ክስታይ ክገብር ይደልዩ ነይሩ ኣብ ተን ናይ መንግስቲ ጋዜጣታት ይገብር ንማይ ሓዳስ ኤርትራ ነይራ ኢንፋክት ኣብ ኣይገብር ደልዩ ንዓና ኣይበለና ኣባና ድገበረ ከምቲ ኩሉ ሰብ ዝፈልጦ ሜጀር ጀነራል ብርሃነ ገረዝጊሄር እዩ ኣብኡ ሕጂ ብሓንሳብ ከይድና ኣብ ገዝኡ ኣግቢርናዮ ማለት እዩ ሕጂ ሽዑ ተዛረቦ ዘረባ ምናልባት ሰብኣይ ዝክሮ ንኸውን መዘክርታ ሽመት ካሲ ኢሳያስ ቀንጢጥካ በሃል ኢሉ ሓቲትዎ ሕጂ ንዓይ ሾክ ማለት ብሓንሳብ ኢና ዘለና ከምዚ ሽመት ዝኣክል ንሓደ
عبي سبع المعارض جزئين عتينا هو نعاي إساس زقنتو معرقن شماتني بالليل زي تسامع سران كلتن عمتي نهيز بإرتراق تسامع يو زي معرق زي طلع إلو بلا بقى شعور استقاء سامري توا ما تيجي سلكت بتعمي بستايز مرت كابتي داشو ما عينيتي أتصباتي حج كابا السار استجير واش متى كنت تأني أكالي البون بريزيدنت يكون كالي يكون سامع سران كلتن عمتي يقول شو سران كلتن عمتني جد كابل واتسجير نير مثلاً وجي برهان غرزجير أبوز ينير شعو واي واتسن بزوج قال له كالي تحفلنا نير شعو برهان غرزجير نبانا يسدد نيرم دي إن شاء الله أكالوت السودارجا مسماتي تصبو زمدنا مس جبره بتعمي يتصعف برهان غرزجير قال وتدرا وستاي مسلم ما حد صحفاي بتعمي الناس نصعف سبي أنا جريء نيبل صحفاتو بتعمي تصبو صحف نيرو سدد نيرو ميزان سلوا صحفات كوميتات نيرو مايتاب ناي غازيتا كالي أب تمرتي كم زول كوي نفوعيو ماتس ناوتو زنبالو مثل زي نبره كلها أنا من هاي نبرنا أنا أو تجدينا أنا أتينايو ناتو ناتشورال ساينس من تمرنا أو مهارة نتلس للنبرة يومنا شعوا أمور داتا سناي سنة كستاي شوف دايم هلا ونيت حساسون يرتين يونيفرسيتي كم زي دايم مهارجن بنات تعرضي ولا أنا نسو حنتي حسب دبل كورسات تماهرنا نيرنا أبي إس تمرتي هو بنيرو قرب وسيدنا نيرنا دبلومة توايبنا نيرو أبو تي تكعنا يوم على تابتي همان تخارينا نبرنا أوفيس أو نيرو هاي كلنا مستعشقة شعوب وبيلن تجزا أو أنا يومنا سمك أسر خلو تنجز جزاهم مسوي تعشقين ماتيوس كم زبلكني كل عينة تمرتي تماهيرو من البات مسجد إني دايركت متححزل وتمرتي أي تماهرن ولا قوا عبس مبالة نبرة كم استعلنت أنا حكاجن أزيو روتو بحيال كقبلو زدلي بتغكل نزغون يخون سب حلافي يخون نورمال يخون سب بتغكل تحتو وتا جازيت إنيا كوينو خبراز قبو حتو كاب محتاج دحر زي بالسبي نيرو نجازيت أمو الله حكمي نيرو زي طبق رو يسوق ما نيرو نتجازيت أزي كاركتر ناي ماتيوس هو زي كبسبر كيجي بتعم طبق نيرو مانياتو حدا غابتناتو باللجام كم زبول كخيب أي كنا إني خمسي زينا ديل ويجله الله حيز الله جي نحنا جي مالت سوانا سنة دا أيو زيادة ريسبونسيبل الله نحن هنا لنا داويت الله داويت أبتم كأل جزء أسير الله سلامين قش نيرو حجي ما تيس حيز الله بقيد وعل بزح كذي هو في سنتي وحن سوانا النجار ما تقبل كم زلهم موبايل يلن أو صحافي نيرهنا انتهى الله ترى حجي تصبوا انت شو نيرو ولا كابيو أنا بتعمل أيون جرمن نيراس مران دانا برنا بحنس عينا عبينا قال كابي يرخبوا تزيناون جرمني حجي سو تصبوا دسوق ما نبرة كسبنا أنا تعرفنا دحرينا زوات أنيرن كدام بعد زمن يهبوم نيرو زينا أناتو مستر عكيب تانيعو يهبوم نيرو حجي باللجات بون نيرو سو كابتن كنديكوت غازيتا نيرن جميرن هاما كون نيرن ويني على ميلينيوم نيرن إنجليزستاين نوصا قالوتو نيرن دي بسوين ذكرن هجي ناي سرفايفال تاشموسي بؤو سالو يا بيلا أبتي زنبرو وانسو دحريو مسكاده داويت يو إن فاكت قتيلو ماتيوس 10 سلسلة زريا خيديو أب كمان خيك قربت بحيلنا بسمرة أب كسايت مديو أب سوا أفين بول حجي زخنا إنفورميشن حجي أو خيلون اسكن خستار خبو كم زي مل اختمت تقول زخنا سدد بزيم تاش مزموت نبرو كم تقول له خا يسرح نيرو كدحرون حنت طباب زجبرة نعدجو خينو ماتي نيرو كم زي مش دكان عدر دبالا نيرو مسائن كوينو كاسيتات حيزو ماتس نيرو حجي تقالي سيو بزح حجي ناي ماتيوس مهلاو مسألة نابتر حراي وان بزح تسأليها دحري جن داويت كأسمر أصل النبرة عدلني مقالة نيرا داويت كأم مثل النبرة عب نعوق وسدوي كعلون عب كل أنا قلت كينانا عب بتمرتي لول مقارنة ممر مثل النبرة كابتات مرت وديو عب مقالة ليت تصحف حد النير داوي أقول شيء لوام على أصحاب دوت سواء مستين سوقيمة حجك كم ذا عينة فتنات
ኣጋጢሞ ከለዩ ዘቐጽላ ነይሩ ዝሰርሕ ነይሩ ክሳብ ምፍረራሓት ነይርዎ እንጂ ትብዓቱሲ እንታይ ኣብለክ ናይ መትከል ዝበልኩ ጀሚርና ኢና ካልኡን ክትበጽሕ ኣለዋ መጽሔት ክንብል ኢና ሓንቲ ሓሙስ ጥራሕ ኣይኮን ትሕተም ነይራ ሰንበት ምስ መቃልሕ ትብል እውን ነይራቶ መደብ ድሓር ጌርና ነርና ማለት እዩ ኣብ መቃልሕ ሰንበት ምስ መቃልሕ ብሰማያዊ ቀይሕ እንዲ ሎጎናትና ነይሩ ብቀጠልያ ከዓ ኣብ ሰንበት ትሕተም ነይራ ሕጂ ክልተ ግዜ ገይርዋ ከማና ሽንኳይ ክትብልሲ ዕዳጋ ምስ ክትንበብ ምጀመረት ጽቡቕ ምስ በለ ሰንበት ከዓ ኣብቲ ናይ ማሕበራዊ ጉዳያትን ኣብ ናይ ፍቅርን ዘተኮረ ገይሩ ካብ ፖለቲካ ብዙሕ ኣብ ሓሙሲን ፖለቲካው ዝያዳ ናይ ኣተኩሮ ነይሩ ኣብታ ናይ ታሽሙኻ ከምኡ ናይ ፍቅሪ ናይ ልብ ወለዳት ዘለ ዝነበሮ ዓምድታት ትሕተም ነይራ ሕጂ ሳልኡ ከም ዝበልክ ጻዕሩ ንኸቐጽላ ትብዓቱ እቲ ድፍረቱ ነይሩ ወሳብ ምፍራሕ ናይ ዝገ ክፍሉ መጺዎ እዩ ሓደ መዓልቲ ናይ ዝገ ሚኒስተር ዜና ከሎ እንታይ ዝብል እዚ ትገብሮ ዘለኻሲ ኣይዋጻእካን እዩ ከምዚ ከም ምጉዕባዕ ሕጂ ማለት ተሰሚዕኹምና ተኸድኩም ሓይሽ ዓይነት ኣይተቕርቡ እቲ ሓበሬታ ትብዎ ዘለኹም ሲ ተቕርቡ ድዩ እወ ማለት ከም እቲ ሱ ዝደልዮ ናይ ህዝቢ ኣብቲ ምዕፃው ኣከባቢ እንዲመፅዩ ድሕሪ ናብ በዓል በራኸ ምእሳሮም ሕጂ ናይ ህዝቢ ኣፈራሪሑ ክዶክ ማለት እንታይ እዩ እሶም ዝደልይዎ ዜናታት ንኽወፅእ ህዝቢ ዝደልዮ ደይኮነስ እቲ ሚኒስትሪ ዜና ትፈልጦ ኢኻ እሶም ዝደልዮ ሓዳስ ኤርትራ ተውፅኦስ ከምኡ መንግስቲ ከም ዝገብራሎ ዲጋ ገብራሎ ስኻ ገንስቲ ናይቲ መትከል ናይቲ ናፃ ፕረስ ናይታ ሽምሕናስ ህዝቢ ዝብሎ ዘሎ ፕሮፓጋንዳ ይኮነን ንወፅእ ነርና ህዝቢ ግን መብዛሕቱ ጽሑፍ ክገርመኪ ኢዲት ዳኣ ማቴዎስ ዝገብር ነርና ህዝቢ ጽሑፍ እዩ ዝበጽ ብዘካ ርእሲ ዓንቀጽ ናይ ህዝቢ ሕቶታት እዩ ዝመጽእ ነይሩ ፖስታ ከፊቱ ልክዕ ብጣዕሚ ወንጢዩ ነይሩ ማቴዎስ ፖስታ ምስ ከፈታ ልክዕ ፖስታ ባር ፖስታ ኮይኑ ይዘንብቦ ኣይረሕቕን እያ ኣልባ ወይ ፖስታ ኮይኑ ይዘንብቦ ወይ ፓልም ኣብ ኣሎ ሕጂ ካብተን ከባቢ ይረሕቕን እዩ ምእንቲ ታሃንቲ ገለ መጺእ ኣለዎ እዩ ድብል ሕጂ ጠቒምዋን ፈረቓን እዩ ኣብለክ ደሊ ኣጋጣሚ ዘይጽቡቕ ዕድል ኮይኑ ናለይ 18 ዓመት ኮይኑ ግን እቲ እሳቶም ዝሓደግዎ ሌጋሲ ንኹሉ ግዜ ክህሉ ምዃኑ በዚ ዕላላቶም ክንፈልጥ ክኢልና ብዙሕ ዘይፈልጦም ኣሎ ክሶም ካብ ዝእሰሩ ዝተወልደ ሓደ መንእሰይ ኣሎ ሕጂ 18 ዝገበረ ቀኔልና ንማቴዎስ ገለ ስእሊ ስለ ዝሃብካና መወዳእታ በዚ ጋጣሚ ትብሎ እንተሎ ንዓኻ ዕድል ክበካ ኣነ እውን የቐኒለይ ሶም ትገብርዎ ዘለኹም ካባና ንላዕሊ ታሽሚ ንሕና ነርና ከለና ከማን ካብኡ ንላዕሊ ክንፅሕፍ ግባአና ግን ተኣክሰስ እዩ ገለ ከም ዝበልክዮ ግን ኩሉ ግዜ ኣብ ልብናን ኣብ ኣእምሮናን ኣለው ኣይረሳዕናዮም ንስኺ ንእሽተይ ኢኺ ፈለጢና ወይኒ ኣለክስኽ ከማን ትቕፅል የለክ ንሕና ከለና ኸ እንትቅፅብልና ቅድሜና እውን ዝፈልጥዎም ኣለው ሕጂ ኩላህና ኮይና ሓደ ነገር ኣበርክቶ ናይ መዋእል ክንገብረሎም ኢና እዞም ሕጂ ዘለዉ ከዓ ብጣዕሚ መንእሰያት እውን ፈልጥዮም ሓቱ ስለ ዘለዉ እንታይ እዮም ነይሮም ምባሎም ከማን ፅቡቅ እዩ ንዓና ሓደ ፅቡቅ ተበጉሰ ኣነ የቐኒለይ ክብለክ ዝደሊ ኩሉ ግዜ ኣብ ኣእምሮና ስለ ዘለዉ እቲ ዝገብርዎ ዝነበሩ ዝሓለፍዎ ብዓብዩን ተሰኒዱ ስለ ዘሎ ስራሓቶም ሓደ መዓልቲ ወፂኦም እሶም ክዛረቡሉ ኣነ ምኒ ሕጂ ብዙሕ ግዜ ከምዚ ይበሃል የለውን ከምዚ ዶ ገለ ብዙሕ ክሳብ ዘይፈለጥና ንሕና ብህልዋት ኢና ነብሎም ስርሖም ህልው እዩ እሶም ከዓ ህልዋት እዮም ስለዚ ሆፕ ሓንቲ መዓልቲ ይወፂኦም እሶም እውን ባዕሎም ዝገልፅሉ ንሕና ኣትናትና ተራኻ ንገብር ኩሉ ግዜ ግን ኣይረሳዕናዮምን إرنا هنا إذاعة إرنا الدولية ኣሰናዳኢ ጋዜጣ ጽጌናይ ዩሱፍ መሐመድ ዓሊ ንድሕሪ ባይትኡ ብዝምልከት ኣብ ሱዳን ዝዓበየን ካብ ርእስነቱ ጀሚሩ ኣብ ሃገራዊ ጉዳያት ንጡፍን ኣብቲ ብተጋድሎ ሓርነት ኤርትራ ዝካየድ ዝነበረ ዝተፈላለየ ሃገራዊ ጉዳያት ውፍይ ተሳታፊ መንባሩ ይጥቀስ ኣብ ከተማ ኣስመራ ተወሊዱ ዝዓበየ ዩሱፍ ዕሙቕ ዝበለ ፖለቲካዊ ኣፍልጦን መረዳእታን ዝነበሮ ቋንቋ ዓረብ ስለ ዝመልኽ እውን ጽቡቕ ኣፍልጦ ፖለቲካ ዞባ ዝነበሮ እዩ ዩሱፍ ብዝነበሮ ሃፍታም ተመክሮ ናይ ብሕቲ ጋዜጣ እንታይ ክመስል ከም ዘለዎ ብኣጋዝ ተረድኤ ኣራማ ሓሳባትን ንመንግስቲ ይኹን ሕብረተሰብ ዝጭርግፍ ጽሑፋት ይተባብዕ ነይሩ ጋዜጣታት ብሕቲ ክሓብራን ናይ ሓባር ስትራቴጂ ክህልወንን ወላ እኳ ንናተን ኣካይዳን ሓሳባትን ክህልወን ጽቡይ እንተኾነ
ብቐንዱ ናይ ብሕቲ ጋዜጣ ንሓደ ሃገርን ሕብረተሰብን ንምንታይ የገድስኦ እንታይ እዩ ናይ ምምስራትን ኣድላይነትን ቀንዲ ዕላማን ብሓባር ክነድፍኦ ብሓባር ናይ ሓባር ማእከል መምኽኻር ዝመስል ትካል ክገብራ ምሽዑ ግዜ ኣብ ኣስመራ ዩኒቨርሲቲ ናይ ጆርናሊዝም መምሃራን ዝነበሩ ይመኸር ነይሩ ሃገራውን ኣብ ሓድነት ዝኣምንን ምቑሉል ሰቡን ነይሩ ኤርትራ ናይ ኩልያ ብማዕረይ ክንግደሰላ ጥራይ ዘይኮነስ ብማዕረይ ተኻፈልቲ ፖለቲካዊ ስልጣን ብፍላይ ክንከውን ይግባእ ዝብል እምነት ነይርዎ ዩሱፍ ብኣጋጣሚዩ ናብ ናይ ብሕቲ ጋዜጣታት ተጸንቢሩ ኣብ 1998 ሸኻ ስምልተ ዝተባህለት ጸሓፍቲ ብብዝሒ ዝእከቡላን ዘዕልሉላን ቤት ሻሂ ተኻሪዩ ስለ ዝነበረ ምስኣቶም ጥቡቕ ዝምድና ክምስርት ክኢሉ ስራሕ ዝሕል ኣብ ዝብለሉ ሰዓታት ኣገደስቲ ሃገራዊ ጉዳያት ክዕልል እንከሎ ሓሳቡ መሳጥን ዓሚቑን ስለ ዝነበረ ንሱ ጥራይ እውን ዘይኮነ ሓደ ጸሓፊ ንሕብረተሰቡ ክገብሮ ዘለዎ ነገራት ብኣብነት ጸሓፍቲ ብፍላይ ድማ ናይቲ ዓሚቕ ኣፍልጦ ዝነበሮ ዓረባዊ ዓለም ይዕልል ስለ ዝነበረ ሓሳባቱን ኣተሓሳስብኡን ርሑቕ ጠመትኡን ነተን ሽዑ ተተት ዝብላ ዝነበራ ጋዜጣታት ኣድላይ ኮነ ብተዛማዲ ዕድመን ብስለትን ድማ ኣሰናዳኢ ጋዜጣ ጽጌናይ ከኾይኑ ኣብ ሓፂር ግዜ ድማ እታ ጋዜጣ ትካላዊ ኣሰራርሓ ክትክተል መስመር ኣትሓዛ ትካል ፍርቂ ናይቲ ስራሕ እዩ ካብ ዝብል መረዳእታ ንሓደ ጋዜጣ ዘድሊ ብውሕዱ መባእታዊ ነገራትን ቤት ጽሕፈት ብቐንዱ ኣብ ከባቢ ማይጃሕጃሕ ምሉእ ናውቲ ቤት ጽሕፈት ኮምፒተር ፕሪንተር ፋክስ እቲ ሽዑ ዝጀመረ ኢንተርነት ሴክሬታርን ካልእን ኣብ ሓፂር ግዜ ኣተኣታትዩ ትካል ገበሮ ሽዑ መብዛሕትአን ናይ ብሕቲ ጋዜጣታት ኣብ እግሪ ተኽለን ስለ ዝነበራ ክሳብ ክንድኡ ዕቤት ዝነበሮ ትካል ዝመስረታ ጋዜጣ ሰቲት ገዲፍካ ካልኦት ናብቲ ደረጃቲ ዝበፅሓ ይነበራን እቲ ዓርኪ መፅሓፍን ርሑቕ ዝጥምት ራእይ ዝነበሮን ዩሱፍ መሐመድ ዓሊ 23 መስከረም 2001 ብኣባላት ፀጥታ ምስ ተወስደ ክሳብ ለይቲ ሎሚ ንኩነታት ህላውኡ ዝምልከት ብወግዒ ዝተገልጸ ሓበሬታ የልቦን ጋዜጣታት ብሕቲ ሕጊ ሃገርን ሕጊ ፕረስን ብምትፈራረምን ብሕጊ ንክሰርሓ ንዝተዋህበን ተደጋጋሚ መዘኻኸርን ዕድልን ብምንጻገን ካብ ሎሚ 18 መስከረም 2001 ጀሚረን ንግዚኡ ደው ንኽብላ መንግስቲ ኤርትራ ወሲኑ ኣሎ ብዛዕባ ዩሱፍ ክዛረብ ዕድል ምርካበይ ብጣዕሚ ብውሽጢ ሓዘን እንዳሰማዓኒ እቲ ክዝክሮ ዝኽእል መሳኽን ምስ ተኸታተልቲ ዝመደብ ክካፈልን ደስ ብለኒ ሽመይ ኸዲጃ ዓሊ ይበሃል ምስ ዩሱፍ ብርግጽ ናይ ዓመተ ምሕረት ኢለ ክዝክሮ ኣይክእልን ነዊሕ ኮይኑ ምናልባት እቲ ንሱ ዝመጻሉ እዚኡ ክብለኪ ኣይኽእልን ግን ኣብቲ ድሕሪ maybe ድሕሪ 87-88 ኣቢሉ ኢና ንፋለጥ ነርና ማለት እዩ ممكن ቅድሚኡ እውን ክኸውን ይኽእል እዩ ምክንያቱ ኣብ ስዑድያ ምስ መፀ ውሽጣዊ ስርዓት ነይሩ ናይ ተጋድሎ ሓርነት ኤርትራ ኣብኡ ይነጥፍ ነይሩ ኣነ እውን ኣብኡ ነጥፍ ስለ ዝነበርኩ ብተኸታታሊ ኢና ንራኸብ ነርና ካብኡ ሓሊፉ ኣብቲ እዋን እቲ ተጋድሎ ሓርነት ኤርትራ ቤት ጽሕፈታት ብመንግስቲ ስዑድያ ተዓፅዩ ስለ ዝነበረ እቲ ኣኼባታት ኣብ ገዛ ገዛ እዩ ነይሩ ስለዚ ኣብ ገዛና ዝኾነሉ ብዙሕ እዋናት ነይሩ ማለት እዩ ኣኼባታት ኣብ ናይ ካልኦት ብፅኦት እውን ከምኡ ስሕት ኢልና ድማ ኣብ ገዝኡ ማለት እዩ ስለዚ ምስ ዩሱፍ ሽዑ ከምዚ ዓይነት ኩነታት ኢና ንፋለጥ ሓያል ኩነታት እዩ ነይሩ ብፍላይ ኣብ ስዑድያ ካብቲ ከም ኤርትራውያን ነፃነት ኣይነበረን ጠብዓን ናፍቲ እዋን እቲ ፖለቲካዊ ምንቅስቃሳት ክትገብር ብሕልፊ ናይ ተጋድሎ ሓርነት ኤርትራ ስለዚስ ጥንኩር ኩነታት እዩ ክብለካ ክኽእል
يوسف بطعم وفوي لزوب بزح سماعي وحود تزاربي كمون ريفلكتيف مالتي respectful مالت سب يقبر كل سب أو جن ريفلكتيف مالتي هندي له تزاربه نبرن يوسف أخيبا كل سب مستزاربه حنت زاربا كزارب كله influential نيرو مالتي طعم علاوي نيرو التحساسه مقبول نيرو كم قدما فير نيرو مالت فتحاو نيرو كل جزء فتحاو نيرو كل جزء دماس فتو نيرو قبلك خل عابي نشتي دحراي solution focus نيرو مالت حنتي شجر ندحر علاس أجي أبقى الدول مقبر زي كونس أوكي هم كم يجرنا نفتح يا عينت تأشمتات نيرو مالتي بحريات نيرو كالي يوسف متحفت بتعمي من باب تفوتو كل جزء بس متحفي خاطرخبو يوسف مالتي حنتي تذكرني إن حنتي أب شحن شعتم إتن سمعنا كلتن أبزي تقال لحرن إرترا عسكرهم اللي زنبرو كيدا نيري أبزي كوروكون تهداي حجي قال متحفتي قالت قادلتي زنبرو هابون نيرو بفلايد ما دايريس نيرو نايت وأنا تدحري تقال لحرن إرترا مسحبة مالتي ذكرني نزي أدايري بطعمي أخبيرو يحزانيرو بطعمي كم سند يعني را طبعا مالتي أبهل ناسي بزو حت داير دحزو أنا بورنان قن قالت قالتي أفتوانتي ذهبون نيرو حجي أزي أهاب النسكايلو وسيدو بطعم تأشمو يبلع نيرو مالتيو كم حدا تريجر جيروا مالتيو واخبرو حزانيرو بزح حبرتاتات نير سلازي يوسفس بمتحفتي مفتاو بمسناد زيادة يذكرو مالتيو أنا كي وسد كواي خمان متي جنوا بكتلو تخون حجيقن بزيادة ونسو أبي كم زول حلوات وخمانة تفلتن تعمي زحزن يوسف كان فلالي الوزخ قالنا مالت أنا سعودية قديفة نسو الناب إرتراك خيد زقدرنا افتوانتي طبعا هاقرنا تقاوتيو شان شاعتا من تسعان حدا قرب كمان تتأبي وبزح سب اسكا كابلومي صباح زي سرعة زي تي تابعت وغيروا من البحث نقول إرتراوي هنقو فايلو يقبل خون زبل تثبت نيرو نكسب ريفرندم مالتي بدحر ريفرندم كم تكلاتنا نفلطو ناي ودبات حشوية لأنني إلو مس وسنة كمون أب سعودية تي ناي سعودية منقستي كلاتهم سدسنياتات نا إرترا باسبورت كغيروا على مسبلة بوغني شو يعني تجديدا السعودية قديفة أنا بكال أي سدت كمر زجدنا مالتي قلنا يوسف مرج أفتوانتي أوكي عدنا تأوتيو تسرعت بو غير فولت أيو أفتوانتي قن سكاب عدو خينا قالس بايتاي هلو حزبون سوقز كمالتي كساب كندزي حيال مخانوس أيقمتنا ولا نحنا ونتخونا سلازي مس حزبيا وحشان أبو مقلاسي حشان لو مرجع وسيدي يخيدو مالتيو سلازي كساب كندي هاجرون حزبون يفتو كساب كندي توفاينت الله وإذا رئيكا ناي يوسف نجر
ሓደ ሰብ ካብ ኤርትራ ስክፍታ ስለ ዘለዎ ብድምፂ ክሳተፍ ኣይከኣለን ንዮሱፍ ክጠቕሶ ከሎ ዮሱፍ ሃገራውን ኣብ ሓድነት ዝኣምንን ምቕሉል ሰብ ነይሩ ኤርትራ ናይ ኩልያ ኩልና ብማዕረ ክንግደሰላ ጥራይ ዘይኮነስ ብማዕረ ተኻፈልቲ ፖለቲካዊ ስልጣን ብፍላይ ክንከውን ይግባአና ዝብል እምነት ነይርዎ ኣብ ምትእኽኻብን ብሓባር ምስራሕን ዝያዳ ይኣምን ነይሩ ኣኻኻብ ኸ ነይሩ እሱ እዩ እዚ ሓሳብ እዚ ዝበሎ ሓቂ እዩ ዮሱፍ ኣብ ሓድነት ዝኣምን ኣብ ማዕርነት ዝኣምን ኣብ ፍትሒ ዝኣምን ሰብ ነይሩ ኣብ ዲሞክራሲ ዝኣምን ሰብ ነይሩ ስለዚ ሲ ንዕኡ ከኺዶ ዝኸኣለ ድማ እዚ ማለት ሰብ ኩሉ ምርጫታት ወሲዱ እንዲ ተኻሊእ ነዚ ስለዘይኣምን ኣይኮነን ዘይከደ ግን ኣብቲ እዋን እቲ ኩላትካ ተፈላለየ ሚዛናት ይህልወካ እሞ ምርጫታት ትወስድ ስለዚ ናይ ዮሱፍ ምርጫ ወላ ኣብ ስዑድያ ዝኩሉ ዓመታት ከሎ ብጣዕሚ ሕጉስ ኣይነበረን ኩሉ ግዜ ለይትን መዓልትን ብኤርትራ ንሓስብ ኣኼባታት ነይሩ ክሳብ ንግሆ ወጋሕታ ኣኼባታት ነካይደሉ ኣብዚ ንገብሩ ኣኼባታት ኩሉ ከምዚ ሕጂ እዚ ሓውና ዝበሎ ዮሱፍ ኣብ ሓድነት ሓያል ዝኾነ እምነት ነይርዎ እዚ ድማ እቲ ካልቸር ይመስለኒ እቲ ወላ ኣብ ተጋድሎ ሓርነት ኤርትራ ንሓድነት ኩሉ ግዜ ዝደፍእ ዝነበረ መሰረታት እዩ ነይሩ ኣብ ተጋድሎ ሓርነት ኤርትራ ኩሉ ግዜ ሓድነትና ስምረት እንዳበለ መስዋዕቲ እንዳኸፈለ ዝመፀ ውድብ እዩ ክብለክ ክኽእል ካብዚ ብምብጋስ እቲ ናይ ዮሱፍ መርገፅ ንሱ እዩ ሬድዮ ኤረና ናፃ ድምፂ ኤርትራውያን ሬድዮ ኤረና ናፃ ድምፂ ኤርትራውያን ኣነ ክብሎ ዝደሊ ኣብዚ ቀረባ እዋን ስድራ ናይ ዮሱፍ ካብ ዓዲ ወፂኦም ኣብዚ ወፃኢ ኣብ ስደት ከም ዘለው ሰሚዕ ኣለኹ ደስ ብለኒ ምስኦም ክራኸብ እቲ ንሶም ዘሕልፍዎ ዘለው ሻቕላ ይኹን ስቃይ ክግምቶ ከማን ኣይክእልን ኣነ ግን ከዓ ኣጆኹም ንዮሱፍ ኣይንርስዖን ኢና ኩሉ ግዜ እቲ ዮሱፍ ሒዝዎ ዝነበረ ዕላማ ኣብ ቦትኡ ኣብ ዕላምኡ ንምብፃሕ ክንቃለስ ኢና ክብሎ ምደሊ ከም ዘይረሳዕናዮ ክረጋግፀሎ ምደሊ ኩሉ ግዜ ከዓኒ ብኦም ንሓስብ ምዃንና ብደቁ ኣነ ሓደ ቆልዓ ወሊድ ገዲፈዮ ነይረ ካሊእ ደጊሙ እንድሕር ኮይኑ ብኦም ንሓስብ ምዃንና በዚ ኣጋጣሚ እዚ ክሕብሮ ምደሊ ሬድዮ ኤረና ናፃ ድምፂ ኤርትራውያን ሬድዮ ኤረና ናፃ ድምፂ ኤርትራውያን ክብራት ተኸታተልቲ መደብና ናይ ሎሚ ትሕዝቶ እዚ ትከታተልዎ ፀናሕኩም ነይሩ እዚ ዛዕባ ኣይተዛዘመን ኣብ ዝመፅእ ሰሙን ናይ መወዳእታ ትሕዝቶ እዚ ብተኸታታሊ ክነቕርቦ ዝቐነና ነቶም ን18 ዓመታት ኣብ ማእሰርቲ ዝርከቡ ጋዜጠኛታት ዘላሎ ትሕዝቶ ክቐርብ እዩ ሰናይ ቅነ ኤርትራን ከባቢኣን ኣብ ማዕከናት ዜና ዓለም ስለምንታይ እዚ ኩሉ ስደትን ከርተትን ድሕሪ ሳለስቲ ዛዕለት ብ3 ጥቅምቲ 2013 ልዕሊ 360 ኤርትራውያን ስደተኛታት ኣብ ገምገም ባሕሪ ላምፔዱሳ ዝሃለቕሉ 6 ዓመት ክዝከር እዩ እቲ ፍጻሜ ከዓ ኤርትራውያን ኣብ ታሪኽና ብገዛእ መንግስትና ዝተዋረድናሉ ሕማቕ እዋን ብገዛእ ስርዓትና ተገፊዕና እግርና ንናብ ዝመርሓና ስደት ንብተነሉ ዘሎና ሕሱም እዋን ከዘክረና እዩ ኣብ ወጋሕታ 3 ጥቅምቲ ኣስታት 400 ጽዒና ካብ ገምገም ባሕሪ ሊብያ ነቒላ ንወደብ ላምፔዱሳ ክትኣቱ ሒደት ኪሎሜትራት ምስ ተረፋ ሓደ ገባር ዓጋጢምዋ ቆልዓ ሰበይቲ ዝርከቦም 366 ኤርትራውያን ብኣሊፍ ዝጠፍኡሉ እዋን እዩ ነይሩ ሽዑ ማዕከናት ዜና ዓለም ነቲ ስእላዊ ሰነድ ዝተረኽቦ ዘሕዝን ሰበር ዜና ኤርትራውያን ዝፀዓነት መርከብ ብምግምጣላ ብኣማይ ዝቕፀሩ ሰባት ጥሒሎም ኣለዉ ክብላ ንዓለም ኣርዴና እቲ ዝሕዝን ሓደጋ ነቶም ኣብ ኣፍ ደገ ቤቶም ዘጋጥሞም ኢጣልያውያን ኣንቢዕዎም
ጳጳስ ካቶሊካዊት ቤተ ክርስቲያን አቡነ ፍራንሲስ ናብቲ ቦታ መጺኦም ጸሎተ ፍትሓት አዕሪጎም ብዙሓት ሰበስልጣን መንግስቱን ንላምፔዱሳ ወሪዶም ነቶም ኣብ ንእስነቶም ዝተቐስፉ ግዳያት ነቢዖምሎም ባንዴራ ኢጣልያ ንሳልስቲ ካብ ዘንጋዲኒና መንግስቲ ኤርትራ ግን ነቲ ዓለም ብዓለሙ ዝተዛረበሉ ትራጀዲ ካብ ሊብያ ናብ ኢጣልያ ዝጓዓዙ ዝነበሩ ጸለምቲ ኣፍሪቃውያን ሓደጋ ኣጋጢሞም ክብል ብማዕከን ዜናኡ ኣቃሊሕዎ ንሽሙ ኤርትራውያን ኢሉ ይጠቐሰን ዜጋታት ኢሉ ኣይሓዘነን ትማሊ ኣብ ጽምብል 25 ዓመት እቲ መንእስያት ኤርትራ ዘንፍጽ ዘሎ ኣብ ሳዋ ዝተባዕለ ሃገራዊ ኣገልግሎት ኣብ ዝግበሮ ቃለ መሕተት ግን ኣብ ሊብያ መንእስያት ሞይቶም ነፈርቲ ደብዲበንኦም ኤርትራውያን ከዓ ነይሮም ገለ ተባሂሉ ንምዃኑ እቶም መንእስያት እንታይ ክገብርዮም ናብኡ ኸይዶም ብምባል ብሓውሲ ኣስተሓቓር ብቕዝፈት ዜጋታቱ ሓጭጩ እቲ ዘሕዝን ነገር ሕጂ ድሕርቲ ዘስካሕክሕ ፍጻሜ እውን እንተኾነ ኤርትራውያን ገና ካብ ስደት ኣዕረፍናን ዳርጋ ብቐጻሊ ኣብ ፍቐዶ መንገዲ ስደትና ግዳይ ዘሰቅቕ ሓደጋታት ንኸውን ኣሎና ንምዃኑ መዓስዩ ስደትና ዘብቅዕ መዓስዩ ኤርትራዊ ናብ መሬቱን ቤቱን ተመሊሱ ረጊኡን ቀሲኑን ዝነብር ናይ ሎሚ መደብ ኤርትራን ከባቢኣን ብኣጋጣሚ ዝኽሪ 3 ጥቅምቲ ኣብዚ ጉዳይ እዚ ከተተኩርያ ክትከታተሉና ንዕድም እዚ ሬድዮ ኤረና ድምፂ ራድዮ ኤረና እዩ ስለምንታይና ንስደድ ደቂ ሰባት ኣብዚ ዓለም ካብ እንፍጠራት ሒዝና ንዝሓሸ ናብራን ህይወትን ኣብ ቀጻሊ ምንቅስቃሲና ንርከብ እቲ ገሊኡ ወለንታዊ ክኸውን ከሎ እቲ ካልእ ግን ብሰንኪ ኩናትን ህውከትን ወይ ባህርያዊ ሓደጋን ዝስዕብ ምንቅስቃስ እዩ ዶባት ሃገርና ምስ ዘይትሰግር ውሽጣዊ ተማዛባሊ ዶባት ሃገር ምስ ትሰግር ግን ስደተኛ ተባሂልካ ትጽዋዕ ስለዝኾነ ከኣዩ ጠንቂ ስደት ባህሪ ዘስዓቦን ወዲ ሰብ ዘምጽኦን ተባሂሉ ኣብ ክልተ ዝኽፈል ኣብዚ እዋን ከዓ ዓለምና በቲ ወዲ ሰብ ዘምጽኦ ኩናትን ግጭትን ጨፍለቕትን ጨቆንትን ስርዓታት ብዘስዕቦ ዘለዉ ጸቕጢ ብዘይንቡር ዋሕዚ ስደተኛታት ተጨናኒቓ ዘላ በዚ መዳይ እዚ ከዓ ምድረ ቃልሲ ምድረ ሰማዕታት ኤርትራና ኣብ ቀዳማይ ደረጃ ተሰሪዐን ምስ ዝርከባ ሃገራት ዓለምና ተሰሪዓላ ኤርትራ ብ1890 ዓመተ ምህረት ብመግዛእቲ ኢጣልያ ፍሉጥ ዶባትን ወሰናስን ሒዛ ካብ እትቐውም ንድሓር ኣብ ታሪኻ ከምዚ ናይ ዝእዋን ፍልሰት ስደት ኣጋጢምዋ ኣይፈልጥን እዩ ርግጽ እዩ ኣብ ፈለማ እስሳታት ስርዓት ሃይለ ስላሴ ኣብ ሰፍሐ ዓድታት መታሕትን ኣብ መፋርቕ ሰብዓታት ከዓ ኣብ ከበሳታት ጃምላዊ ህልቂት ምስ ኣካየደ እቲ ካብ ሞትን ሃደንን ዘምለጠ ህዝቢ ናብ ሱዳን ስለ ዝወሓዘ ተጸዋዒ ስደተኛታት ውድብ ሕቡራት ሃገራት በቲ ዘጋጠመ ዋሕዚ ኣብ 1967 ንኤርትራውያን ብወግዒ ከም ስደተኛታት ፈሊጡናዮ ሽዑ ግን እቲ ዝሃድነናን ዘሳጎናን ዝነበረ ጸላኢናይ ነይሩ ህዝቢ ኤርትራ ሞትን ህልቂትን ምስ በዝሖ ኣብ ገዛእ መሬቱን ርስቱን ከም ጓና ምስ ተቖፅረ እምብን መግዛእቲ ብምባል ሰውራ ልዒሉ ን30 ዓመታት ተቓሊሱ ድሕሪ መሪር ተጋድሎን ክቡር መስዋዕትን ናጽነቱን ረጋጊጹ ህዝቢ ዘሰለፈ ህዝባዊ ሰውራ ኤርትራ ኣብ ጉንበት 1991 ብዓወት ምስ ተዛዘመ ከዓ ደጊም ስደትን ውርደትን ሞትን ህልቂትን ምስ መግዛእቲ ኣኽቲሙዩ ዝብል እምነት ነይርዎ ብምሕደራ ምልኪ ንዝዓነወት ሃገሩ ብሕቡር ቅልጽ መሃኒጹ ሕፍርትን ብልጽግትን ዲሞክራስያዊት ሃገር ተኺሉ ብሰላምን ቅሳነትን ክነብሪ ነይሩ ትምኒቱ እንተኾነ ዘይሓሰብካዮ ረኸብ ኣይመርገም ኣይምርቓ ኮይንዎ ዘይሓሰቦ ረኺቡ ብገዛእ ስርዓቱ ናተይ ብዝብሎ መንግስቲ ተዓፊኑ ግዳይ ሕሱም ስደት ኮይኑ ፍቐድኡ ይብተናሎ ምስ ብስሒ ህዝባ ብምንጻር ኣብዚ እዋን እዚ ኤርትራና ኣብ ዓለም ካብ ስደት ዘሎ ብስሒ ህዝቢ ድሕሪ ሶርያ ኣብ ካልኣይ ደረጃ ተሰሪዓላ እዚ ብሕሱም መከራ ስለ ዝተሳሕለ ድሕሪ ናጽነቱ ተኣምር ክሰርሕ እዩ ዝበሃል ዝነበረ ህዝቢ ደም ስኒ ቱፍ ካብ ትብሎ ትውሕጦ ይበዝሕ ናትና እሞ ንመን ክንህቦ ሎሚ ጽባሕ ክዕረን ክመሓየሽን ቁሩብ ንጸመም ስለ ዝበለ ከም ዛዋዛ ኣብ ታሪኽ ፍጥረቱ ከም ሃገር ርእይዎ ዘይፈልጥ ፍልሰት ኣጋጢምዎ ፍቐድኡ ይብተናሎ እዚ ሕጂ 6 ዓመቱ ዝዝከር ዘሎ ጃምላዊ ህልቂት ላምፔዱሳ እምበኣር ሓደ ምርኣያዮ ኣቐዲሙ ተሰይዱ ዝጸንሐ ህዝቢ ኤርትራ ድሕሪ ናጽነት ብርባዕተ ማእዘን ሃገሩ ናብ ዓዱ ክተምምዩ እቲ ዝነበረ ባህግን ሃንቀውታን እንተኾነ ኩሉ ነገር በንጻሩ ኮይኑ ኣብ ክንድቲ ኣቐዲሙ ዝተሰደደ ድሕሪ ናጽነት ዝተፈጥረ ብወጥርን መከራን ዝተምሃረ ዝርከቡ ኣፍራይ ዓቕሚ ሃገር
بجاملة يفلسالو من اسياتنا متان كابتا بدم سماعتات بوتاتو من عبيت حواتو من استرخبت كيوصو نخل عينت مكرا نخل عينت حسوم نابرا تتصاويروم قصلو كان تفتنو هاجروم مدرسيول مسكونتهم ببزلوو نفيصوم كال زحزن تراجيدي زحزن سكياتن كانزان يحلفلو ازي راديو إيرنا دمس راديو إيرنا سلامنتاي جن زغلو دراع إذا حتو زئا بتدقاقميات حتات جنك أكساب حجي زعقم ملاش أي ترخبلان مغنياتو حد هزبي أسلفو نناس إنتن هزبن هاجرن نسالاسة عمتات سجادلة مريح ودب عدأتيو منجستي مستخلة سلامنتاي أنصار أمنتون متكلون إخيد سلامنتاي أنصار هزبون هاجرون يسرح سلامنتاي نمن اسيات هاجرو يبدل سلامنتاي مسلات هزبي يرقصن فتحي قعتصن زبل حتو ملاش كترخبلو كبيديو جنكا قدم حجي كم زخمانا ما انت مسلن كبرتن تقاليسوم كبقعو عد مسأتو حلف زبله ملكاو سرعات تقيلوم هزبوم زبسابسو سرعتات سلازلوس ناتناون سسع سلطان زنقلو تلاقا بحمام كخون كم زخل مقمات قليل يكونن بسسع سلطان زعورو ملخت مراحت عالم زقبرو نقرن تليو أبت هزبي بيستفلالي أقباب رعدن فرحن مزرعيو زرعد هزبي منم كقبر سلازي كأل نهزبي مسنباديو مخني بزمسل أقباب لولاهنتنا تدفيرو قروابتنا وريرومنا علم كأني أتلنا بزبل مسمس درت جزي أقلقلوت متيتكا نخلو عقم تهاجر أبتحتو تهدراو ديسيبلين مئتاويو إزخاء أب إيرترانا بمنقد هاجراو أقلقلوتن عقور سراويتن كاب 10 شمونتك ساب 7 عمز زعدميهم زيقات التهاجر أبتحتي تصنع قطة سرقاتهم علتاوي هيوتهم كيكايدو تقيدو ميركبو اتخلقاي ملخت زقوطات أروون زدرتون نجر فلتأتن نقحتن زيقاتاتيو فلتأتن نقحتن كلتات ملالأت نجراتيهم كابزي تمهر كفال حبرة السب بزيادة أتستمهر وجن نقحت كدلب زغللايو زنقح حبرة السب كأ مسلي كبلن نمسلو كالسن كعتقن يخل مريح كالن تشرحون برتاو تقادلو خأ حافاشين كاح يودب يتعتق زبلينيرو سلازخونه كادرات صورة إرترا نهزبن من السياتن إنا مهارون هلو بوليتيكاو كونتات حجر إنا نجرون عنك حمو ويكنك حوت عيروم اتهزبي فتاوي انت ألايقون مسفلتن كونتاتو مسجمجمن كأ تودبو نتبرد سعيرو نناسنت إرترا زك على السنبرة ودب دقفو بهاجراوي سمع التدفئو ويكاب كفعت ألاي هادمو نابسو رأو زتعقبن برزل علن تقارلاي كأ معرتي مبقتو تهدراو تعليم سلامنتاينك على صالونا فتوتنان تسألأتنان منيوم زبل بوليتيكاو تمرتيو زوهابو نيرو سلازي تمال نهزبي بخميتو دبون تك ألسون أخلتو مكروز اللو سرعات حجي هزبي أنصار ملكي كي لعال نمن السي اتزقبا فلتقات عاتيقو متان كي قدمو بخلو ملو دريتوالو نخلو كوليجات إرترا أبتحتفوت سمو تهدراو قطصر آتيو بزخاء اتي أب هاجر كنبرن هيوتو خمرحن زي كألا من السي متعيقو تسلميتو كيف توا اقرو بزمرحو ينفتالو اتسالساين كاندن ملخت زقوطات أروو قداي قطباو قنتات تهاجريو حد حبرة سب بقطبان تعبين تبلتيقون سب أو مسلاتو كالرقاقت مسالي كبل سلازخقلن حيلو قطبو خاء مسلو نمرقات كتكاملو سلازخقلن قطباو حيلو مسنخاليو أب إيرترانا خاء لكعهم إيو منقستي نخلو قطباو منش تهاجر أب تحتفوت واننتو تيو اتحدا وهاب السراحة بتهاجر منقست رح كم سخون بمقبار نتزركابو بحتاو كفال قطباو حيلنا يتهاجر فتيمو الميسوو بزخاء زركابوم سبت أجان مالن زيغات تهاجر سرح سينوم تأفيشوم ويتماريروم كاو هاجر نفيتهم أب قرابتي هاجرات أفريقيا أب كينيان جبان أب رواندان وغاندان كساب كونغون أنغولان كي ترفا تزاريوم تأجاتاتهم قرابت هاجرات يتكمالوا ملكوان سرعتات زقوطات أرو رابعين كاند النجر ميديان حبريتانيو نتزغزقو هزبي بزيكاتي نساتهم زبو حبريتا كالق كيسمعن كيركبن إدرتو
እቲ ኣብ ዲሞክራሲያዊ ዓለም ምስ ሓጋግን ፈጻምን ፈራድን ትካላት ተጸንቢሩ ከም ራብዓይ መሓወር ስርዓተ መንግስቲ ዝቁጸር ዓንዲ ሚድያ ህይወትን ትንፋስን ከም ዘይህልዎ ይገብር። ንኹሉ ብግዳም ክመጽእ ዝኽእል ሓበሬታ ዓጺዩን ዓፊኑን እቲ ህዝቢ ኣብ ካልእ ሸነኽከ እንታይ ይግበር ኣሎ ከይሰምዕ ይቆጻጸር። ዝተፈላለየ ምስምስ እናፈጠረ ንሓንሳብ ብተጸባእቲ ተዘሪና ጎረባብትና ቀኒኦሙልና ዝብል ብምሕር ምድጋም ኣብ ኣእምሮ ህዝቢ ክሳብ ዝሰርጽ ዝመር ፕሮፓጋንዳ ብምፍናው ህዝቢ ዓገብ ንኸይብል ይቆጻጸር። ኣብ ኤርትራና ኸዓ ከምኡ ኮይኑ ዘሎ ኣብ ዞባና ጥራሕ ዘይኮነ ዳርጋ ብዝበዝሐ ክፋል ዓለምና እታ ቋማዊት መንግስቲ ዘይብላን ናጻ ፕረስ ዘይተፈቅድን ሃገር ኤርትራናያ። ስርዓት ኢሳያስ ከዓ ን18 ዓመታት ናይ ብሕቲ ጋዜጣታት ዓጺዩ ንኣዳለዉ ተናእሲሩ ኣብ ንቡር ቤት ፍርዲ ከይኣቕረበ ሰዊሮም ይርከብ። ሃገሮም ሲኦል ምስ ኮነቶም ፍቆድኡ ኣብያተ ማሕቡስን ካርሸልን ምስ ተዘርኡ ብስም ወፍሪ ቁጠባዊ ህንጸት ኣብ ዝወፈሩሉ ጉዱድ ዕዮ ኣገልገልቲ መኮንናት ሰራዊት ምስ ኮኑ ኸኣዮም መንእስያት ኤርትራ ኣብ ጉዕዞ ስደት እንታይ ክረኽቦም ከም ዝኽእል እናፈለጡ እግሮም ብዝመርሖም ዝነፍጹ ዘለዉ። ብሰንክቲ ዘሰንብድ ዋሕዚ መንእስያት ንስደት ከዓ ኣህጉራውያን ትካላትን ተጣበቕቲ ሰብኣዊ መሰላትን ንኤርትራና እታ ዝዓበየት ቤት ማእሰርቲ ኽብላ ዝገልጻ ዘለዋ። በዚ ከዓ ህዝቢ ኤርትራ ብሓፈሻ ብፍላይ ከዓ መንእስያት መጻኢኦም ጸልሚትዎም ፖለቲካዊ ቁጠባውን ማሕበራውን ሃይማኖታውን መሰላቱ ተመንዚዑ ኣብ ትሕቲ ምልክት ዓፊኑ ዝነብር ዘሎ። እዚ ሕጂ ን6 ዓመት ብሓዘን እንዝክሮ ህልቂት ላምፔዱሳን ክሳብ ዝትማል ትማሊ ኣብ ባሕርን ኣጻሚእ ሊብያን ዝቕጽል ዘሎ ጥፍኣትን ሞትን ከዓ ብሰንኪ ጨካን ምሕደራን ኣልያን ኢሳያስን ጉጅሉኡን ዝሰዓበዩ። ኣብ መወዳእታ እሞ ካብ ዝኹሉ ስቃይን መከራን ክንናገፍ እንታይና ክንገብር ዘሎና ዝብል ሕቶይ ዝመጽእ። ነዚ ሕቶዚ ዝምልስ ከዓ እቲ ተረጊጹን ተወፂዑን ዘሎ ህዝቢ እዩ። ናይ ግዜ ሕቶ እንተዘይኮይኑ ከዓ እዚ መግዛእቲ ንምስዓር ዘይጸገሞ ተቓላሳይ ህዝቢ ዝተመንጠለ መሰሉ ንምርጋጽን ሰብኣዊ ክብሩን ሓርነቱን ንምምላስ እንታይ ገብር ከም ዘለዎ ይፈልጥ እዩ። ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን ዝኸበርኩም ሰማዕትና ንሎሚ ተዳልዩ ዝነበረ ሓፈሻዊ መደባትና ቅድሚ ምዝዛም ዳግማይ ዜና እንሆ። ኣብ ብሪጣንያ ኣብ ዝተኻየደ ናይ ጽርግያ ሻምፒዮን ቅድድም ብሽክለታ ዓለም ኣብቲ ሃገር ዝርከቡ ኤርትራውያን ንሃገራዊት ጋንቶኦም ዘርኣይዎ ደገፍ ዝንኣድ ምንባሩ ምስ ስፖርት ኤርትራ ቅርበት ዘለዎም ወገናት ንሬድዮ ኤረና ሓቢሮም። ሻምፒዮን ቅድድም ብሽክለታ ዓለም ዝተፈላለየ ቅድድማት ሰሪዑ ካብ 22 ክሳብ 29 መስከረም እዩ ተኻይዱ። ኤርትራ ኣብ 27 ከምኡ ድማ 29 መስከረም ኣብ ዝተኻየደ ክልተ ቅድድማት እያ ተሳቲፋ። ኣብዚ ካብ ዮርክሻየር ዝተበገሰ ናይ ጽርግያ ሻምፒዮን ቅድድም ብሽክለታ ዋላ እኳ ዝናብ ዝዓብለሎ ኩነታት ኣየር እንተነበረ ባንዴራን ስእልታት ተቐዳድምትን ዝሓዙ ኣማኢት ኤርትራውያን ንሃገራዊት ጋንቶኦም ብድሙቕ ክድግፉ ተራእዮም። ኣብዚ ንሓደ ሰሙን ዝተኻየደ ሻምፒዮን ቅድድም ብሽክለታ ዓለም ሃገራዊት ጋንታ ኤርትራ ንተቐዳድምቲ መርሃዊ ቅዱስ ናትናኤል ብርሃነ፣ ዳንኤል ተክለ ሃይማኖት፣ መክሰብ ደበሳይን ኣማኑኤል ገብረ እግዚኣብሔርን ከተሳትፍ መደብ እኳ እንተነበራ መርሃዊ ቅዱስ ናብ ብሪጣንያ ዘእትዎ ቪዛ ክረክብ ብዘይምኽኣሉ ኣማኑኤል ገብረ እግዚኣብሔር ኣብ ቮልታ ስጳኛ ብዘጋጠሞ ሙዳቕ ካብ ዝቅድድም ክበኽሩ ተገዲዶም። ወዲ ፕሬዝደንትን ምክትል ኣቦኡን ዝኾነ ቴዎዶር ኣብያንግ ከም ፌራሪ ላምፖርጊንን ካልእን ዝኣመሰላ ዘመናውያን ናይ መጋየፂ መካይን ብጨረታ ክሽየጣ ኣኽባር ሕጊ ስዊዘርላንድ ዝወሰነሉ ምክንያት ብብልሽውና ዝተጠረይ ገንዘብ ተሃገር ክመልስ ብዘይምኽኣል እዩ። ዋጋተን ብጨረታ ዝተሸጣ መካይን 34.9 ሚልዮን ዶላር እዩ በፂሑ። እቲ ገንዘብ ኣብታ ምብራቕ ኣፍሪቃዊት ሃገር ኣብ ናይ ግብረሰናይ መደባት ክውዕል ምዃኑ ኣፈኛ ናይቲ ናይ ጨረታ ትካል ንኣገልግሎት ዜና ፈረንሳ ሓቢሮ። ፕሬዝደንት ቴዎዶር ኣብያንግ ንጉዌማ ካብ 1979 ናትሒዙ ን40 ዓመታት ንኢኳቶርያል ጊኒ ዝመርሐ ኮይኑ በኽሪ ወዱ ቴዎዶር ኣብያንግ ማንግ ድማ ንመጻኢ ስልጣን ክርከብ ከም ምክትል ፕሬዝደንት ኣቦኡ ኮይኑ ተሸይሙ። ይኹን እምበር ኣቦን ወድን ናይ ዛነዳዲ ካብ ዘፍርያ ሃገራት ዝኾነት ኢኳቶርያል ጊኒ ብብልሽውና ምጥፋእን ዝርገት ሃብቲ ሃገርን እዮም ዝኽሰሱ። ቴዎዶር ኣብያንግ ንጉዌማ ኣብ ኣፍሪቃ ንነዊሕ ዓመታት ኣብ ስልጣን ካብ ዘለዎ መራሕቲ ኣብ ካልኣይ ደረጃ እዩ ዝስራዕ። بقدماي درجة السرعة عب سلطان ن44 عامات ጸንሐ ፕሬዝደንት ካሜሮን ፖል ቢያ ክኸውን ከሎ ፕሬዝደንት ኮንጎ ብራዛቪል ዴኒስ ሳሱ ንጌሶ ን35 ዓመታት ኣብ ስልጣን ብምጽንሑ ሳልሳይ ስራዕ ፕሬዝደንት ዩጋንዳ ዩዌሪ ሙሴቪኒ ብ33 ዓመታት ራብዓይ
بريزيدنت ጫድ ኢድሪስ ደቢ ብ29 ዓመታት ሓሙሻይ ፕሬዚደንት ኤርትራ ኢሳያስ አፈወርቂ ድማ ብ28 ዓመታት ሻዱሻይ ተሰሪዖም ኣለዉ እዞም መራሕቲ ኣብ ስልጣን ነዊሕ ዓመታት ብምጽንሖም ጥራይ ዘይኮነ ስልጣኖም ናብ ደቆም ንምስጋር መደብ ከም ዘለዎም ውን ብዝተፈላለዩ ወገናት ይዝረብ ሓደ ካብ እሙናት ዓጀብቲ ንጉስ ሳልማን ምዃኑ ዝተገልጸ ሜጀር ጀነራል ዓብደልዓዚዝ አልፋግሃም ተቐቲሉ ኣቀታተላ እቲ ሓደ ካብ ፍሉያት ኣባላት ሓልዋ ንጉስ ስዑድ ዓረብ ኣካትዓ ኮይኑሎ ቴሌቪዥን እቲ ሃገር ኣብ ዘመሓላለፈቶ ዜና እቲ ጀነራል ኣብ ውልቃዊ ባእሲ ከም ዝተቐትለ ካብ ምግላጽ ሓሊፋ ዝርዝራዊ ሓበሬታ ኣይሃበትን እንተኾነ ሓያሎ ማዕከናት ዜና ዓለም እቲ ቅትለት ምስ ወዱ ንጉስ ሳልማን ወራስ ዓራት መሐመድ ቢን ሳልማን የተሓሕዞ ኣለዋ ድሕሪ ብኡ ስልጣን ክርከብ ኣብ መስርሕ ዘሎ መሐመድ ቢን ሳልማን ጸለውትዮም ንዝበሎም ስዑዳውያን ሰብ ሃብቲ ፖለቲከኛታትን ጋዜጠኛታትን ኣብ ምህዳን ፍሉይ ስርሒታት የካይድ ከም ዘሎዩ ዝውቀስ ዝሓለፈ ዓመት ኣብ ቱርኪ ኣብ ዝርከብ ኤምባሲ ስዑድ ዓረብ ዝተቐትለ ስዑዳዊ ጋዜጠኛ ጀማል ቀሾጊ ኢድ ወራስ ዓራት ስዑድ ዓረብ መሐመድ ቢን ሳልማን ከም ዘለወዩ ዝጥርጠር ዝኸበርኩም ተኸታተልትና ነዚ ሰዓት ተዳልዩ ዝነበረ ሓፈሻዊ መደባትና ኣብ ዝፈጺምና ኣለና ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን